خاطي سبر شدان تليسا مسمى رحتم حيلم حمشش كاس سلام نعم خاطي سبر شدان تليسا مسمى رحتم حيلم حمشش كاس سلام نعم حلم لي قاعدة تتبني دم يبع خاطو صبرو تحني دم كافي سراويت كفيتم أي بلتم لي أبصر الحدكام وابن سلام مرزم مسكعتها نايما سامي بولاجيت النظر فزورا مرقسام تتاقينا نايما شياد عينا حميدم عربي وابن بعد الحسوب كريا قراينا مخبرسو يوم مرقا عقنا ببعا يهلك يوم يلا تبيكا يوم رحنا مرسام لديكا ورا خرم خاطي سبر شدان تليسا مسمى رحتم حيلم حمشش كاس سلام نعم خاطي سبر شدان تليسا مسمى رحتم حيلم حمشش كاس سلام نعم ليما ما دبسا زيما سوستني عبد ورا حكيوم أنا كفر تحنينم حالم دمسمر كمس كنبوم بخحال وجراتهم تقوينم بمرق محمد حيات وحيدهم حتى الدولة تعور كي جرسوا نوعتهم كمان كي يحبسوا تجيب كم شوادة باسيسكا جوكس كبر مردي يسنم شاو جابر يتريسا دانكم ميركا أخي باشان وانا قدمكا سوستنيا كمان دبسا كبر وحيلة دي سابنا زغين أبي بعلق أنا وقعنا با حياتكم إذا زغين أبي بعلق أنا وقعنا با حياتكم إذا نباي وقعنا وقعنا با بعد مسمر حياتكم إذا نباي وقعنا وقعنا با بعد مسمر حياتكم إذا نعم يبعثخا أو قعنا نبا حرم بالبحر مسمر حياتي بوميدا نعم يبعثخا أو قعنا نبا حرم بالبحر مسمر حياتي بوميدا حزن دورتو كنا كجرسو زحزح لبعتو كنا كحبسو نجيب كانوا بشوا ولا بلماسيسكا رئيسة تخميكا نرجع لإسابك نعم يبعثها أو بعنا نبا انزل بحر مسمر حياتي بوميدا نعم يبعثها أو بعنا نبا انزل بحر مسمر حياتي بوميدا سلام كمي وعلكم كبرات تخاتاتلتي أكولوغزا أدريس نيتورك قاعد حان متاخا فسها لما أنتي مساهم كنت سنة حين مس فسها
ናይ ሎም ማዓንቲ ኣርእስትና ስለምንታዮም TDF ናብ ኤርትራ ከኣቱ ኣኮሎ ጉዛይን ሰራይን ክቃወምዎ ዘይብሎም ዝብል ኣርእስቲ ሒዝና ኢና መፂና ምሳና ክትፀንሑ ብክብሪ እንዳዓደምኩም ሰላም ፍሳ ሰላም ሰገድ እዚ TDF ከኣቱ ዲ ናብ ኤርትራ እሳ ፅብቕቲ ሕቶ እያ ሓቢርና ክንሪኣ ኢና ብዛዕባ እንዲና ከምዚ ትመፂና ዘለና ከመይ ቀኒሓ ናብ ኤርትራ እቶ ይብልዎ ኣለዉ ከይብሉና እዚኦም ኣለዉ እዞም ናይ ህግደፍ ፖለቲካ ዘይወፀሎምን ሕጂ TDF ወይ ከዓኒ ትግራይ ናብ ኤርትራ ኣትያ ነቶም ፀላእታ ንኸተጥቅዕ ንሕና ወይ ካልእ ሰብ ባዕላቶም ድሌት ስለ ዘለዎም ዘይኮኑ ተጋሩስ ሻዕብያ እዩ ባዕሉ ከይዱ ኣብ ዓዶም ኣብ ቤቶም ከይዱ ኣጥቂዕዎም ሕጂ ልዕላውነት ናይ ትግራይ ክጥሕስ ከሎ ልዕላውነት ናይ ኢትዮጵያ ክጥሕስ ከሎ ልዕላውነት ናቱ እዩ ፍሪሱ ኣብ ውሽጢ ትግራይ ከይዱ ኣብ መቐለ ኣብ ኩሉ እቲ ክሳብ በዓል ምድሪ ኣገው ከይዱ ከጥቅዕ ከሎ ከዓኒ ተጋሩ ኣብ ዝደለይዎ ከይዶም ንኸጥቅዑ ፍቃድ ይዝህቦም ዘሎ እዚ ብኸመይ ይረድእዎ እቶም ህግደፍ ዝመሰሉን ሓደ ሰብ ንኻልእ ሰብ እንተቀቲሉ ናቲ ህይወት ኣብ ሓደጋ ትወድቕ ብሕጊ ይኹን ብዝኾነ ይኹን መልክዕ ኣነስ ክነብር ይግባኣኒ እዩ ኣነስ ክነብር መሰለ ኢሉ ክማጎት ኣይክእልን ምክንያቱ ሰብ ቀቲሉ ኣሎ ሰብ ተቀቲሉ ክቅተል ብቀጥታ ኣብታ እዩ ዝብሎ እዩ ዝመፅእ ከምኡ ስለ ዝኾነ ድማ ኣብ ዓድና ሰብ እንተደኣ ቀቲሉ ሓደ ሰብ እቲ 7 ወለዶ ተኣኪቡ ከመይ ገይሩ ነቲ ደም ከዝሕሎ ኢሉ ናብ እንዳ ዝተቀተሎም ከይዶም ዕርቅን ካልእን ዝልሙኑ ማለት እዩ ሕጂ ኤርትራ ልዕላዊት ሃገር እያ ንልዕላዊት ሃገር ትግራይ ሃገር ኢትዮጵያ ጥሒሳ ምስ ኣተወት ግን ልዕላውነታ ተፍርሳ እያ ካልእቲ ናብ ኤርትራ ከኣቱ ዘለዎም ኤርትራ ኣብ ትግራይ ከይዳ ጆኖሳይድ ፈፂማ ዝሰረቁዎ ንብረት ደረት የብሉን ንብረቶም ከምልሱን ፀላእቶም ክገጥሙን ናብ ኤርትራ ምእታው ግድነት ይኸውን ነዚ ፈሪሕና ኢና እቲ ኣነ ይኹን ንስኻ ቀፃሊ ኤርትራ ናብ ትግራይ ክትኣቱ የብላን ኢዳ ከተእቱ የብላን ክትወፅእ ኣለዋ ኢልና ቀፃሊ ንጉስጉሶ ዝነበርና ማለት እዩ ሕጂ ሓራስ ኢዳ ትብላ ተባሂሉ ሓደ ደራፋይ ጉዳይ ትግራይ ተወዲኡ ኣሎ ናብ ሸዋ ገፅ ይቅፅል ኣሎ ናብ ኣስመራ ገፅ ይቅፅል ኣሎ ኢሎም እውን ባዕሎም ተጋሩ ተጠሊዖም ግልፂ ገይሮም ይነግርዎም ኣለዉ እዞም ትግራይ ናብ ኤርትራ ክትኣቱ የብላን ዝብሉ ዘለዎ ኣብ ደገ ህግደፍ መሰልቶምን ሳንጦኦም ፅዒኖም ኣስመራ እዮም ክኸዱ ዘለዉ ምስቲ ሰራዊት ናይ ሻዕብያ ኮይኖም ኣብኣ ከይዶም እዮም ክከላኸሉ ዘለዎም ሕጂ ኣብዚ ኣከለ ጉዛይን ሰራየን እንታይ ታረእን ክኸውን ዘሎ መጀመርታ ኣብ ደገ ዘሎ ደቂ ኣከለ ጉዛይን ደቂ ሰራየን ነዚ ኩነታት ብደቂቕ ክርድእዎ ኣለዎ ካልኣይ እንታይ ከኸበርኩት ኣለዎም ድማ ኣብኡ ክንቅፅሎ ኢና ናባኻ ክበካ ትዓድል እዎ ፅቡቕ ነጥቢ እዩ እቲ TDF ናብ ኤርትራ ከኣቱ ድዩ ዝብል ሕቶ ከም ሕቶ እኳ ዝለዓል ተዘይኮነ ግን ገለ ሰብ እንታይ ማለት እዩ ብዙሕ ዘይርድኦ ሰብ ኣሎ ሕጂ እዚ ኣቐድመ ኣቢልካ ብሞራሊ ብሕጊ ኩሉ ግዜ ንስኻ ዝኾነ ነገር ክትገብር ከለኻስ ብኣንፃሩ ከዓ ናትካ ረኪስካ ኢኻ ትፃወት ምክንያቱ ልኡላውነት ናይ ካልኦት እንድሕር ተፍርሳ ኣለኻ ናትካ ልኡላውነት እውን ረኪስካ ኢኻ ትፃወት ብድሕሪኡስ ካብዚኣ ናብዚ ከይትዋግኡ ካብዚ ናብዚ ጥራይ ኢና ንዋጋእ ዝበሃል ሕጊ የለን ኣብ ዓለም ውግእ እንድሕር ኮይኑ ውግእ እዚ ናይ ሰብኣዊ መሰላት ሲቪል ክቁተሉ ከም ዘይብሎም ንብረት ሰብ ክዓኑ ከም ዘይብሉ ናይ ኣቃውማ ናይ እንታይ ዝበሃል ናይ ህዝቢ ትካላትን ንብረትን ክዓኑ ከም ዘይብሉ እዚ ናይ ዓለም ሕጊ ይኽልክሎ ካብኡ ዝሓልፍ ግን ወተሃደራዊ
كله اتزقبر نجارات انتاي ركيسكا تقبرو ركيسكا سلو تقبرو بعلي إسياس زيومنا يازمارينو in fact نعنا وي نزي مسهزو تقراي دوزو بالي خصو وخمان قبني بإرترا مهنياتو أب كرتشحن عسران مودعتا خبابي عقامي كاب كرتشحن عسران حدن أيتوت سنيخا كتسنجيخا بتفيخا خبقت عالم إلهم جونوسايد زوجو زنوبور زوم هجدفي زومنا هجدفي ولا زوم دقزلو كومو زبل فيديوهات معاتي زلو من زي نا إرترا سراويت زي موناليزا دي قال مستعمصت كي تعمصت ايدا مستقرصت فيديو خي وصاي مسلني نا عمص ريبورت وصي اجا حدا ود زرعدي قال زبحال مش ميتي مش حنتي انا مقاله زاتوس ميت معمصكو يلي زار ميتي دقنستيو ام مقاله خيدس معمصكو ازي اكل جونوسايد نايتي بروباغندا استسرحلو اوشت او اخيبهم زغبرلو نا ولق سبات كيترف وريدو ولق سبات ابلعلي سيفل كسب كندزي چكانه زرئيلو غيزي يحلف حجز كله فرق كله مورالوي حزب تግራይ ابي زلو صلاي خطفو دل جسو يزل علو تحطو من يخطفو دلين حزب تግራይስ جونوسايد تغيرو اندحر نبل حلينا جونوسايد يفتنلو ملو بملو نخطفو يفتنلو نبل تلينا من يمرح يونايت من يبعل وانا مغنياتو كله زخيب زلو نحنت عمت مدلاو وي كان 3 عمت مدلاو ايكون اذا كل حزب موبالايزد كتجبر كلها اذا كل ريسورس موبالايزد كتجبر كلها اذا كل جنزب اذا كل دبلوماسي اذا كل درون انجلن موبالايزد كتجبر كلها اذا كل نجر 10 عامات استسرحل 10 عامات سويلو هندبت كلتشحن 10 شمنت تسيب 10 عامات فاند جيروم زيا اسات تبهال تلفزيون نايم حرا كافتي ورقناي بشا اوصيوم فاند جيروم جونوسايد تبع الحزب تግራይ نخوج نصهم مليونات يبوانيرو ازي ناي ناب امارات عرب كيدوم ناب امارات عرب كيدوم وعل زغبرو نتي وعل الجرس يفرسوا يوم زلو نتي وعل الجرس فريسم تستوع علو انتي مخانو ازغوانو قدميو مستوع علو بعرب زوت انيرو نيمارات عرب زقدس اجندا يتفراري منبر بزعبا ناي سلام ناي ايثيوبيا ناي ايرترا ناي كونن يلوم بعرب اب افتنا عرب ميدياتات زتو ترجمن يرو جلسات ترجمهم زمصو يرو እዚ ጉዳይ እዚ ናይ ኢማራት ዓረብ ረብሓ እዩ ኢሎም ዝተርጎምዎ ነይሩ ሕጂ እዚ ኩሉ መጽይቲ ናይ ዘረባታት ዝግበር ዝነበረ ዲፕሎማሲ ዝግበር ዝነበረ መጨረሹ ብምንታይም ተርጊሞሞ ብብረት እዮም ተርጊሞሞ ባጽዋር እዮም ተርጊሞሞ ብድሮን እዮም ተርጊሞሞ بعمل دكنستيوم ترجمومو بمفراس هوسبيتالات يوم ترجمومو بمفراس يونيفرسيتيوم ترجمومو اتسترجموس بمفراس صرغياتات يوم ترجمومو حجي اذا كل غسغاسات مچرشو ترجميو نات جونوسايد يمصلو اذا فامني زغبرو زلو بوجلنا ياسمرا زغبرو ابسمرا زلو حيلي زغبرو زلو لعل 10 عامت كاغيرو ስለዚህ ህዝብ ትግራይ ንሓደ ፌር ማይንድድ ደሓን እዚ ናይ ህዝብ ትግራይ ይደግፎ አይደግፎ ንቲዲኤፍ ይደግፎ አይደግፎ ሰማር ኦፍ ኮሽን ማለት ዝኾነ ሰብ ድልየቱ ነፃ አጣማምታ ክህልዎ ክእል ንሓደ ፍትሓዊ ተሓሳስባ ዘለዎ ፍትሓዊ በቃ በታ ነብሱስ መዚኑ ፍትሓዊ ተሓሳስባ ዘለዎ ህዝብ ትግራይ ከጽነት ዝደለ ሓይሊ ኣብ ኤርትራ ኮፍ ይበል ህዝብ ትግራይ ካ ናብ ኤርትራ ገጹ ከይጥምት ከይኣቱ ዝብል ሰብ ናይ ፍትሓዊ ተሓሳስባ ይኮን ንናይ ጃስተስ ዝደልዩ ሰባት ኣተሓሳስባ ይኮን እዚ ተሓሳስባ እዚ መብዛሕትኦም ዞም ናይ ኣዝማሪኖ ካ ፍትሓዊ ነይርዎም ኣይፈልጥን ምክንያቱ ጥልያን ክመጽእ ከሎ ፍትሓዊ ገዛኢ ነበረ
ጻድቃን ዝኾነ እንታይ ዝበሃል ገዛኢ ነበረ እቲ ዘምጽኦ ባህሊ ከዓ እንታይ እዩ ገዛኢ በቃ መዝማዚ ጨካን ገለ ዝኾነ ባህሊ እዩ እዚ ባህሊ እዚ ከዓ ኣብ ኣስመራ እዩ ገዲፎ ኣብ ካልእ ዓዲ ይኮነን ገዲፎ እዚ ዓይነት ማይንድ ዘለዎ ኢሊት ናይ ኤርትራ ወይ ናይ ህግደፍ ናይ ኣዝማሪኖ ኢሊት እዚ ከማዛዝኖ ወይ ፍትሓዊ ክኸውን ኢልካ ኣይትፅበን ኢኻ እቲ ህዝቢ ናትና ግን ተሓረስታይ ግን ኣነ ኩሉ ግዜ እዞም ኣዝማሪኖ እውን ዝፃወትሉ መንገዲ ብሰንኪ እዩ ዝብል ርእይቶ እዩ ዘለኒ እቲ ናተይ ገምጋም ብሰንኪ ፍትሓዊ ተሓሳስባ ምህላው ብሰንኪ ከይብሉኒ ዝብል ኣተሓሳስባ ምህላው ብሰንኪ ኩሉ እቲ ንሱ ዝሪኦ ናብ ነብሱ ክወርድ ዘይደልዮ ናብ ሰባት ዘየውርድ ብምዃኑ ኣዝማሪኖ ኣብ ደረጃ ዝብፅሖሞ ስለ ዝብል ኩሉ ግዜ እቲ እምነት ናይ ተሓረስታይ ስለ ዘለኒ እዩ እቲ ናይ ቲዲኤፍ ምእታው ናብ ኤርትራስ ምክንያታውነት ይፈጥረሉ ዝብል ግምት ኣለኒ ናብቲ ቀንዲ ኣርእስትናቲ እዚ ከም መእተው ኮይኑ እቲ ኣኮሎግዛይን ሰራይንስ ስለምንታይ እዮም ክቃወምዎ ወይ ከዓ ኣንፃሩ ደው ክብሉ ዘይብሎም ዝብል ኣርእስቲ ገለ ካብኡ ልዕለ ኣቢልካ ነጥብታት ምክንያታት ክነቅርበሉ ዘለና ናባኻ ክበካ ፍስሓ እዋ ፅቡቅ ቲዲኤፍ ናብ ኤርትራ ክኣቱ ከሎ ሕጂ ምእታው ክኽልኩሎ ዝኽእል እንታይ እዮም ዝብሉ እዞም ተጋሩ ዝጥቀሙላ ቃል ኣላ ንቲዲኤፍ ክኽልኩሎ ዝኽእል ዝኾነ ይኹን ምድራዊ ሓይሊ የለን እዮም ዝብሎ እዞም ሻዕብያ ኣብዚ ዓለም የለን ወይ ከዓ ከምዚ ምሻሎ ዋላ እግዚኣብሔር ኣይክልክለናን ኢሎም ዝኣምኑ ደረት ዘይብሉ ብድዕን ትዕቢት ናይ ሻዕብያ ናይ ተጋሩ ግን እታ ስተትመንት ዋላ ንፅርቲ እያ ንቲዲኤፍ ክኽልኩሎ ካብ ዝኽእል ምድራዊ ሓይሊ የለን እዚኣ ከዓ ብተግባር ሪኦማ እያ ናብ ኤርትራ ንዘይምእታው ንፀላኣቱ ኣብ ዘለዎ ኣትዩ ንኽስዕር ናብ ኤርትራ ንዘይምእታው ክኽልኩሎ ዝኽእል ሓይሊ ብኤርትራ ከምዘየለ ኣፀቢቖም ክፈልጡ ኣለዎም እቶም ደገፍትን ህግደፍን ምክንያቱ ማንካ ከይተረፈ ሰሪቕካ መሳምርን ሓፃውንን ኣብ ቅዱስ ማህፀና ደእት ኢኻ ልዕሊ 20,000 ዝኣኽላ ኣዴታት ትግራይ ተዓሚፀን ንብረት ትግራይ ተቃፂሉ ካብ ትካላት ክሳብ መሳርሒ ማሕረስ ኣርዕቶ ነዊት ተቃፂሉ ከም በዓል ዕጥሩን ወዲ ዕጥሩን ጀነሬተር ባተሪ ከይተረፈ ሰሪቆም ዝኸዱ ብሰላም ክነብሩ እዮም ማለት እዚ ኣይብልኒ ኣይከውንኒ እቲ ጀነራል ምግበይ ዝገለፆ እውን ብልክዕ ገሊፅሎም ተጋሩ ይኮናን ኢሉ ገሊፅሎም ሕጂ ነቲ ተጋሩ ዝብሎ ዘይኮና ክንደግሞ ተሓሳብ ብኤርትራ ወገን እዚ እንተታፈ ሰርኒቀኒ ብኤርትራ ወገን ከኣቱ የብሉምን ክንብል እንተደኣ ኮይና ጃስቲፋይድ ሪዝናብል ምክንያት ክነምፅእ ክንክእል ኣለና ሓደ ጃስቲፋይድ ክኸውን ኣሎ ሪዝን ክህልወና ኣለዎ ከኣቱ የብሎምን ክንብል እንተደኣ ኮይና እቲ ምክንያት ንሱ ድማ ንተጋሩ ንዓለምን ከነእምን ክንክእል ኣለና ተጋሩ they have no reason መስዋዕቲ ከፊሎም ባጀት ኣውፅኦም ኣብ ኤርትራ ዘሎ ዲክቴተር ክዋግእዎ ምክንያቱ ነፍሲ ወከፍቲ ስጉማ ህይወትን ገንዘብን እንዳጥፋእካ ኣለካ ትኸይድ ሕጂ እዚ ህይወትኩምን ገንዘብኩምን ኣይተጥፍኡ ኢልና ንዓኣቶም ከነእምኖም እሞ ናብ ኤርትራ ንዘይምእታው ከነእምነሉ ንኽእል ነገር ሪዝን እንተዝህልወና ኢትስ ኦራይት እቶም ተቃወምቲ ንበሃል ኣብ ጎኒ ተጋሩ ኢና ዝብል ህዝቢ ሓይሊ ሃልይዎ ኳስ ነዚ ስርዓት ናይ ህግደፍ ኣልዩ ነቶም ገበነኛታት ብሕጊ ከም ዝሕተቱ እንተዝገብር ነይሩ ወሊ ኤንድ ጉድ ናብ ኤርትራ ዘእቱ ምክንያት ኣይነበሮምን እቲ ተቃውሞ ሓይሊ ግን እኳ ዳ ገሊኦም ዝተቃውሞ ዝብል ስም እዮም ሰይሞም እምበር ደገፍቲ ናይ ህግደፍ እዮም ስለዚ ተጋሩ ነቲ ኣብ ርእሲኦም ዝወረደ ማሕሰይቲ ንብረቶም ንምምላስ ፀላእቶም ንምስዓር ናብ ትግራይ ከኣቱ እዮም ከኣቱ ከለዉ ብቐጥታ ምስ ትግራይ ተዳዊቡ ዘሎ ኣኮሎግዛይን ሰራየኒ ሻዕብያ ዝደልያ ከዓኒ እንታይ ኢሉ ሓደ
ኩናት ክንገብር ኣለና ምስ ትግራይ እንተኾነ ንስዕሮም ተዘይሰዓርናዮም ከዓኒ ሰንዓፈን ዓዲ ኋላን ይዋግእዎም እሞኒ እሳቶም ተተሰዒሮም መንደፈራን ዓዲ ቀይሕን ይዋግእዎም ንሳቶም ተተሰዒሮም ከዓ ደቀ ምሓረን ዱባርዋን ዘለዉ ይዋግእዎም ኣብኡ እንተ ደኣ በፂሖም ግን እዚ ስምምዕ ንግበር ንብል ዝብል ዝተዛረቦ ዘዕልልካኒ ውዕል ሰላም ንገብር ውዕል ሰላም ስኒ ደቀ ምሓረን ኣብ ዓዲ ቀይሕን ምስ በፅሐ ሕጂ እቲ ኩሉ ኩናት ኣበይ ክኸውን ዝደልይዎ ዘለው ኣብ ኣከሎ ግዛይ ናብ ሰራየን ከምኡ ዝበሃል ነገር የለን ኣከሎ ግዛይን ሰራየን ከዓኒ ዓሻ ይኮነን እዚ ነገር ክገብሮ መጀመርታ ኣከሎ ግዛይ ይኹን ሰራየ ምስ ትግራይ ታሪኻዊ ይኹን ሁሉ ፅልእ የብሉን ወይ ናይ መሬት ምስሕሓብ ወይ ናይ ግራት ምድፍፋእ ዝኾነ ምክንያት ምስ ትግራይ ፅልእ የብሉ ኩናት ብሰንኪ ህዝቢ ኣከሎ ግዛይን ህዝቢ ሰራየን ምስ ትግራይ ዝተገበረ ፍሕፍሕ ኣይተፈጠረን ፖለቲከኛታት ኣስመራ እዞም ሓድጊ ጥልያን ሓድጊ ባዕዳውያን ኮነ ኢሎም ኩናት ባዕሎም ወሊዖሞ ሰባብ ዘይፈልጦ ሰባብ ዘይሪኦ ከይዶም ኩናት ወሊዖሞ ሕጂ ኣከሎ ግዛይን ሰራየን ምክንያት ናይቲ ኩናት ኣይኮናን ካልኣይ ኣብዚ ሕጂ ግዜ ናብ ትግራይ ከይዶም ክሳብ ጆኖሳይድ ክፍፅሙ ከለዉ ዕላማ ውፅኦም እስትራቴጂ ሓንፂፆም ብኸመይ ከም ዘካይድዎ እንታይ ከም ዝሰርቁ ንመን ከም ዝቐትሉ እስትራቴጂን ዕላማን ኣውፅኦም ዝኸዱ ደቂ ኣከሎ ግዛይን ደቂ ሰራየን ኣይኮኑ ህዝቢ ኣከሎ ግዛይን ህዝቢ ሰራየን ኣብ ጥፍኣት ትግራይ ኣብ ዕንወት ትግራይ ክንዲ ቅንጣብ ፍረ ኣድሪ ትኸውን ዕላማ የብሉን ወይ ረብሓ የብሉን እኳ ደኣ ህላወና ብሓደ ጥፍኣትና ብሓደ እዩ ምስ ተጋሩ ኣሕዋትና ዝብል ዝለዓለ ሕውነት ዘለዎ ኣብዛ ኤርትራ ዘላን ኣብ ትግራይ ዘሎን በዚ ኣከሎ ግዛይን ሰራየን ሕጂ ተጋሩ እንተደኣ ነቶም ፀላእቶም ነቶም ዕላማ ውፅኦም እስትራቴጂ ውፅኦም ከፅንትዎም ትግራይ ዝኸዱ ምስ ኣምሓራ ዓስኪሮም ከጥቅዕዎም ኢሎም ክመፁ ከለዉ ኣከሎ ግዛይን ሰራየን እንተተኻኢሉ ሰትን ዕንበባ እንዳነስንሱ እዮም ክሕልፍዎም ዘለዉ እንተኮይኑሎም እውን ዓቕምን ተረኺቦም ዕድልን ተረኺቦም ኣብ ጎኒ እቲ ዲኤፍ እዮም ክኾኑ ዝግብኦም ምክንያቱ እቲ ፀላኢ ናይ ትግራይ ፀላእ ኣከሎ ግዛይን ሰራየን እውን እዩ እዞም ዓጋመ እዞም ተጋሩ እንዳተባሃለ መጀመርታ ዘፅነቶ ትግራይ ከይዱ ጆኖሳይድ ንክፍፅም ንቅድም ንኣከሎ ግዛይን ሰራየን ኣፅኒትዎን ምክንያቱ ዓገብ ክብል ጌጋ ክብል ዝኽእል ሕልና ዘለዎ ኣተሓሳስባ ኣብዚ ኣከሎ ግዛይን ሰራየን እዩ ሕርነቱ ኣየጥፍአን መንነቱ ኣየጥፍአን ምስ ትግራይ ዘለዎ ምትእስሳር ይፈልጥ እዩ ኣብዚ 20 ዓመት ዓጊቶሞ ምስ ፀንሑ ኣብ 2018 ምስ ተኸፈተ ዘንፀባረቕዎ ነፀብራቕ ሕውነት ኣብ ዛላምበሳ ናብ ራማን ርኢና ኢና ስለዚ እዚ ህዝቢ እዚ ከይጠፍአ ኣብ ትግራይ ከይዶም ጆኖሳይድ ክፍፅሙ ስለ ዘይክእሉ ኣከሎ ግዛይ ኣፅኒቶሞ ሰራይ ከዓ ኣፅኒቶሞ ድሕሪኦም ናብ ትግራይ ከይዶም ከም ድሌቶም ክገብሩ ሕጂ እቲ ፀላእቲ ህዝቢ ትግራይ ፀላእቲ ኣከሎ ግዛይን ሰራየን እውን እዮም እቶም ፀላእቲ ትግራይ ንብሎም ዘለና እዚ ሓድጊ ጥልያን ዝኾነ ኣዝማሪኖ ዓረብን ሸሪዓን ክኾነልና ኣለዎ ዝብሉ ካብ ግብፅን ካብ ቱርክን ዝተላኣኹ ኩራኩር ተደምረናል ዝብሉ ተረፍ መረፍ ናይ ደርጊ ዝኾኑ እዮም እዚኣቶም ረብሖኦም ኣስመራ ኢኮኖሚን ፖለቲካን ቁጠባን ሞኖፖላይዝ ገይራ ንሙሉእ ቀርኒ ኣፍሪቃ ከተሽከርክ ዝደልዩ ተረባሕቲ ተረፍ መረፍ ናይ ጥልያን ባንዳ ደቂ ባንዳ ተኣኪቦም ተጋሩ ኣጥፊኦም ንሳቶም ብሑመራ ምስ ህዝቢ ምሓራ ናይ ቀርኒ ኣፍሪቃ ቁጠባ ሞኖፖላይዝ ክገብሩ ዝደልዩ ብዓሰብ ኣቢሎም ምስ ኣምሓራ ናይ ቀርኒ ኣፍሪቃ ቁጠባ ሞኖፖላይዝ ክገብሩ ዝደልዩ ዓቕሚ እንተደኣ ረኺቦም ድማ ሙሉእ ቀርኒ ኣፍሪቃ ከም ድሌቶም ክሰርሑ ዝደልዩ እዞም ሓድጊ ጥልያን ሓድጊ ባዕዳውያን እዮም እታ ጥልያን ዝገብራ ዝነበረ ንሳቶም ይገብርዋ ኣለዉ እታ ግብፂ ዝገበራ እሶም ይገብርዋ ኣለዉ እቶም ቱርክ ዝገበርዎ መግዛእቲ ቱርክ እንዳበልና ክሳብ ሕጂ ዘስቆርቆር ሕብረተሰብና እዚኦም ይገብሩ ኣለዉ እኽብ ካብ ናይ ዖጉን ማጎግን ንኣከሎ ግዛይን ሰራየን ኣጥፊኡ ትግራይ ጆኖሳይድ ክፍፅም ይኸይድ ኣሎ ነዚኦም ሓመድ ክገብሮም ቲዲኤፍ መረብ ተሳጊሩ በለሳ ተሳጊሩ ክኸይድ ከሎ ኣከሎ ግዛይን ሰራየን ሰቲ እንዳነስነሱ እንዳወዝወዙ ልክዕ ከምቲ ኣብ ዛላምበሳ ክራኸብ ከሎ እቲ ህዝቢ ብዕልልታን ብታይ ዝብሎን ከምኡ ገይሮም እዮም ክቕበልዎም ዘለዉ እቲ
تمغنيات كأني علامة عب مستقرأ تسأل إيه بلنا تقرأي ناب إيرترا نتوم صلاتهم كم تصخلوا كرهوا خلوا مالتي ناي سرق تمعقب يكون سراي جنريترن باترن ناي سرق تقلن بقي عن اندحرد اندابل ناي زخيد سرق ود سرق معقب يكون سلام بزن كالئن كانوا حال كان عفا عدل كيبكا هو انا كان عها طراي تعذيبه خوتي حسيبني رمسيت كان ايوه هو تي ذي كيدي مسربحة ذي هزبنا ذي قديمك زمتاها يقلال قينات كجبر اللو سنعفن عد خالان مجمرتا واقع اللون حراك وعد غيح من دفران بدحريو دك أمحارن دواربا كاو أمونغو ندحر حيلو مويانه نوع السلام ندور تبل it's not joke ما عاد سبات يوم أبس مرا خمس زعم ناي بحكي يوم كم زعم سيرس ليه ذلك هذا إذا كم joke كزارب كله سي I was مالت توم سبات كساب حجي أيرسو عمني تمرتي منالوات كواي زحايش بأكاديميكالي كواي زحايش درجة زلوم سواتي قال يوم بإنفرست سمراز نبورو قال يوم كا كولج تساتيفهم زنبورو قال حجي نزل جرز سيريسلي زعمو سيريسلي زود أكلك زي سرايس أبز حلفة إرتراونت قاليلو بقى ناي لبو جنزو قلبوتو جلزت زلو ناي بحق بانش اوف عوالو بقى ناي هصانات زحسبو ፖለቲከኛታት እዮም ዘለዉ ስማ ናይ ብሓቂ ዝብለካ ዘለኹ በቲናትና ስኖ ልቦና ክትሪኦም ከለኻ ታዮም እዚኦም ህፃናት ክንደይ ክውዕልጉ እዮም ኢኻ ግን እቲ ማይንድሴት ናይቲ ኣዝማሪኖ ኣብኡ እዩ ዘሎ እዚ ልዑላውነት ከምዚ ገለ ተባሂሉ ዝመፅእ ዘሎ ልዑላውነት ድፋዕ እዮም ዝገብርዎ ዘሎ ባሕሪ ካብ ባሕርስ ወዳ ኣኩሎክ ዛይ ሰራየንሲ መዓስ ተጠቂሙ ይፈልጥ ጀነራል ወላ ኤርትራ ዘሎስ ኣብዚ ለንቀነ ኣብዚ ዓምዲ ገለ ከባብስ ናብ ፈንቅል ከይዱ ሓደ ተጋዳላይ ገዲም ተጋዳላይ ናይ ሰውዓታት ትስተቃለስኩሙን ባሕርስ እዚ እዩ ሓምብሱሉ ኢሎምናስ ጥንቅልዕ ተወዲቕና ይብል ነይሩ ድሕሪ 10 ገለ ማለት እቲ ሜንታሊቲ ኣብ ምንታይ ኣብጭሖሙሉ ናይቲ ተጋዳላይ ወላስ በቃ ሓንቲ ግዜ ለጥ ክብለላ ብቀይሕ ባሕርስ በቃ ቆሲሉ ኮይ ዝተረፎ ይብሉን ኣካላቱ ብጣያይ ትመሊ እዚ ጆክ እዚ ዓይነት ቀልድሲ ተራእይ ኮይ ይፈልጥን ንዑ ደቁሲሉ ይልናስ ድሕሪ 10 ዓመት መፂናን መጀመርታ ግዜ ቀይሕ ባሕሪ ዘለኹ ህጂዩ ደቂስናሉ ጠንቀላ ዓልናሉ ክንደይ ይሐጉሰካ እዩ ህጂ ኣበዩቲ እቲ ኤክስፔክቴሽን እቲ ትፅቢ ናይቲ ሕብረተሰብ ኣውሪዶም ምኹም ዘሎ በቃ ብምሕምባስ ዝጥበር ንስኻ ጅግና ኢኻ ብምባል ዝጥበር በዚዮም ገይሮሞ ስድራ ቤቱ ዓዱ መሬት ገለ ከም ዘድልዮስ ረሲዕዎ ባህሉ ነፀልኡ ከም ዘድልዮ ደቁ ንዕኡ ከም ዘድልዮስ ከም ዝርስዖ ዝዓይነቱ ጎስጓስ እዩ ተኻይዱ ሕጂ ኣነ እንታይ ዝብል ኩሉ ግዜ እዚ ወዳ ኩሎክ ዛይ ሰራየን ረብሑ እዩ ረብሓይ ፖለቲካ ረብሓይ ኩናት ናይቲ ፖለቲካ መተግበሪ ኩናት ንባዕሉ ፖለቲካ ይኮነ ናይቲ ፖለቲካ መተግበሪ ኣስመራ ነዚ ኩሉ ትግርኛ ከም ድልያቱ ክትፃወተሉ እዚ ኩሉ ኩናት ገይሮም ጃስ ነስመራ ኩሉ ካብዛ ኩናት እዚኣ ዝኾነ ናይ ፖለቲካ ዝርዳእኒ ነቲ ፖለቲካ ክትንትኖ ይኽእል እየ ነቲ ኣብ ኤርትራ ዝመፅእ ረብሓታት ክትርጉሞ ይኽእል እየ ዝብል ሰብ ብዘይካ ናይ ኣስመራ ረብሓ ካልእ ክትርጉሞ ይኽእልን ካብዚ ኩናት ካብዛ ሕጂ ኣብ ትግራይ ዝተገብረት ኩናት ብዘይካ ናይዛ ከተማ ኣስመራ ትበሃል ረብሓ ካልእ ክትርጉም ዝኽእል ወላ ሓንቲ ክትርጎም ዝኽእል ነገር እየ ወዳ ኩሉ ግዜ ሰራይን ኢንሰኪር እዩ ዝስምዖ ኩሉ እቲ ትግርኛ ተዛራባይ ትግራይ ምጥፋኣ ኢንሰኪር እዩ ዝስምዖ ምክንያቱ እቲ ናይ ዞባዊ ኩናት ወይ እቲ ናይ ዞባዊ ኩነታት ብሚልዮናት ዝኣክል ናይ ዓረብ መስፋሕፋሕቲ ዘለዎ
نايم حرب صفحفحت زلوا بوتاي حزب تግራይ مستفئ next ዝመጽ ምን ናባና ይመጽ እዚ ኩሉ ሰብ ኢንሴኪዩር ይስምዑ ውሽጡ በቃ ሰይ ውሕስና ይስምዑ እንታይ ማለት እዩ ናይ ውሕስና ሽግሩ ምስ ትግራይ ዝራጋገጽ ማለት ናይ አስመራ ሽግር ግን ነዚ ዶብ ወላ ዓጭሞ ዘለው አስመራ ከተማ ኮይና ንኽትቅጽል እዩ አለው እዚኦም መንኻትብሎም ዚ ተስፋጽን ዝመሃሮም አለው 1 ሚሊዮን ይሽየጥ በአስመራ መሬት እንዳወሉ አስመራ ከተማ አይኮነትን ሰብ ንሓደ ናይ ከተማ ነገር ዝርድኦ ንሓደ ናይ ንግዲ ነገር ዝርድኦ ሰብ አስመራ ከተማ አይኮነትን ኮይና ይፈልጥን እቲ ሁሉ ፓወር ባህሊ ፖለቲካ ሞኖፖላይዝ ጌራ ወይ ካዞም ኮራፕት ዝኾኑ ካብ ጣልያን ዝተረፉ ባዕለገታት ፖለቲከኛታት أمسيا نخالو سبات أطفئة أتنبر زلا نأكله جزاين سراين بق الشكل تبارا يجيرا أتنبر زلا حنسب أكله جزاين سراين نيبعلهم نقدي نيبعلهم سرجاتات كسور حمو جمرو أسمرا خنبر زد اللسب رجس أنيا إيل كري أزد اللسب يل اليوم نتدوب عشيوم سنتاي بلو نتواجس كوري بلو إذا دوب مستخفته ويسلام كوين مستبهله 3 ورح دي 4 ورحي أبزالهم بس I think رجس أينيا يكون كن نوح جزء كوين ب300% واقع وصيخو تمرت شيء تنبرسي ب300% وصيخو تشيء تقول زنبرة فرق كراميتر حدي انتاي مالتي دوب مستخفتس نايسن عما مريتس كندنا أسمراي شيء مالتني انت عينت التحساسبا يو اتسب زردو ايردني يعني ازي ناي بوليتيكا زولو خسبر له وخرتمتم كبلا بازمارينو عين نبرنينا بازمارينو سي حقنا عناس اي قبرلنا نفت مريتنا كل جزء زبلا زربانا حقين دبانا بحين دا قال يكوننا نكلم من زلنا ببتري ببرت كنوع على اللي يبلنا حق دباناسي نايت مريت حقي نايت مريت نايدب قبان حقي بوعل قال خون يولون كم زي بسمرا خوين استقبلنا كخون يولون حق دباناس ناتناي حدا خاب طليان زمصي خاب حراز مصي خاب جلز مصي قفت مفت معنا يهبلنا نا يخلقنا ازي قيح مسمر يكون زلو ناي زحرستا ازي نا اوراجا قالن حرستا ودابي نا حرستا ودابي ازم عوالو خصاوتو اليوم زفرسو زلو نا حرستا ودابي نا ود حرساي نا ود اقصب ودابي ازي خا نعو كما يجيرو امعبيلو ربحو يري حجي كابز سمرا زلو بوليتيكينيا ወይ ካዚ እሊትና ያዝማሪኖ ዝባሃል 80 ዓመት ገይሮም አለው ካብዝ መርሕዎሲ ካብ 1941 ጀሚሮ አዝማሪኖ የመሪሕ ማዛ ኤርትራ ናብ ፌደሬሽን ዘተዋን ሶምየም ናብ አንድነት ዘተዋን ሶምየም ናብ ሻዕብያ ዝወሰድዋን ሶምየም ድሕሪ ሻዕብያ ዝመርሕዋ ዘሎ ኻን ሶምየም 80 ዓመት እንታይሪ ወዳ ኮሎ ግዛይ ተራይስ እንታይ ተፈጢሩ رجعت تسريحه هوسبيتال تسريحه أدنى سدت مسواتي دخنت دنقرنا إذا كل 3 عمد كواب وخلو تخينات أبصرنا أكله زين إذا كايد نيرو 3 عمد قد لك بحال كله إذا كله زابس مراز نبرت قفت مفت برت زي دمتنا برت كي سمع عبي زبل سب أبس مرا تسمعها نحن بقى زز تولد قلعة دمتنا يبرد كي سمع زعبية سبيلا كما جمير كمان إذا كله خينات زوج وزلو أبس مرا خوينهم إذي صعبين نايز 8 عمتنا أكلوا زين سراين أبز درجة زبصحوا وزلو حلف حلفهم هجي انت يفريم زرقنا انت زيت فأناس أين حضر نزولو دك أكلوا زين دك سراين كي ترفيه متري أفريم إذا يسم بدكاي بتعمي يسم بدك حدا سبس كما يجيرو بتخكل حنقولو أنس زرقنا بحقوين زرقنا عباين كتفي الزبل زرقنا بوين يدين كتفي الزبل على تي تزيت فأخص أحدرن أم أي تزيت فأخص
ኣይሓድርን ኣሕዋተይ ኣዝማደይ እንተዘይ ጥፋኹስ ኣይሓድርን ዝብል ሰብሲ ከመይ ገይሩ ብትኽክል ሓንጎሉ ሰብ ከምኡ ዝሓስብ ኣይፈልጥን እየ ግን ኣብ ኣኮሎ ግዛይን ሰራይን ከይተረፈስ ከምኡ ዝብሉ ሰባት ፈጢሮም እዚ ናይ ኤርትራ ነገር ይገምግሞ ሰብ ይገምግሞ ፒር ይገምግሞ ናብ ትግራይ ቅድሚ ምኻዱ ወዲ ኣኮሎ ግዛይን ሰራይን ኣብ ኤርትራ ድሕሪ 80 ዓመት እንታይ ረኺቡ እንታይ እዩ ተፈጢሩ ሽዑ ኣብዚ ለውጢ ፖለቲካል ቼንጅ ዝበሃል ወይ ለውጢ ክመጽእ እዩ እዚ እንድሕር ሰብ ገምጊምዎ ለውጢ ክመጽእ እንተኮይኑ ኸ ትክክለኛ ለውጢ ክኸውን ዝኽእል ከመይ ዝበለ እዩ ዝብል ኣብ ምናልባት ንዓኻ ክበካ ድሕሪያ ክስታይ ክገብረላ ሓደ እቲ ወዲ ኣኮሎ ግዛይን ወዲ ሰራየን ብዓይኒ ልቦንኡ ተደፊኑ ከገርመካ ብፍላይ ኣብ ሰራየስኒ ለባም ወዲ ሰራየስ እንታይ ዝበሃል ዓሻ ወዲ ሰራየስ ለባም ከም ሃገሩ ኢሎም ይብሉልካ ይምስሉልካ እዚኣ ናይ ቀደም ዲያኸማ ነይራ ወላ ገለመለ ኣብዚ ሕጂ ግዜ ክትሪኦም ከለካ ግን እዛ ኩላ ለባም ትበሃል ወዲ ሰራየ ረብዖኦም ኣይፈልጡ ፀላኢኦም ኣይፈልጡ ኩሎም ዕጉን ማጎጉን ተቀይሮም ምስ ዕጉን ማጎጉን እንዳወዓሉ ምስኣቶም እንዳዘተዩ እሞ እቶም ካልኦት ከብልካ ሓደ ወዲ ቆሓይን ካብ ዕለት ናፅነታት ሒዛ ቆሓይን ተበዲላ ዝፀንሐት ክሳብ ሕጂ ትብደል ዘላስ ንዑ ምስ ትግራይ ሰላም ክንገብር ኣለና ምስ ትግራይ ሰላም ምግባር ንቆሓይን ማእከል ናይ ቁጠባን ፖለቲካን ባህልን እዩ ዝገብራ ልክዕ ከዓ ቀደም ከምኡ እዩ ነይሩ እዚ ኩሉ ፀላእቲ ክመፅዋ ከለዉ ናይ ሙሉእ ኤርትራ ኣሎ ዝበሃል መፅሓፍትን ኣሎ ዝበሃል ክቡር ነገርን ኣሰት ኣብ ቆሓይን ደብረ ማርያም ቆሓይን ከይዱ እዩ ዝዕቀብ ነይሩ ከም ላይብረሪ ከም ዩኒቨርሲቲ ማእከል ተወሲዱ ደብረ ማርያም ቆሓይን ከይዱ እዩ ዝዕቆብ ነይሩ ዘርኣያ ኣቆብ ንበዓል ኣውነታቴዎስ ንበዓል ኣውነ ፊሊጶስ ክሓርዶም ከሎ ሃዲሞም ኣብ ቆሓይን መፅኦም እዮም ተዓቂቦም ኣብቲ ሽዑ ግዜ ባሕር ነጋስ ዝነበረ ናይ ቆሓይን ተኸላኺሉ ኣድሒንዎም ማለት እዩ ሎሚ ቆሓይን ብምብራቅ ወገን ብዓዲ ኋላ ወገን ገደል ብዓረዛ መንገዲ የብላ ብትግራይ መረብ ተዓጊታ ብምዕራብ ከኣኒ እቲ ጂኦግራፊ ኣየብሎን እዩ ካብ ቁጠባን ፖለቲካን ባህልን ተሓሪሙ ልዕሊ 110 ዝኸውን ዓድታት ክንምሉእ ሓማስን እዩ ቆሓይን እዚኦም እንታይ ክብሉልካ ይውዕሉ ሓደ ዝፈልጠሎ ስኒ ኣስመራ ኤሌክትሪክ ጠፊያ ቆሓይን ከመዓስ መብራህቲ ረኺቡ ይፈልጥ ህንፃታት ናይ ኣስመራ ዓኒሉ ናይ ኣስመራ ዝዓነው ተመዝማሪኖ ዘዕነውዎ ባይዘ ወይ ኣዝማሪኖ ክሰርቅን ክዕኑን እምበር ክሃንፅ ዝኽእል ሜንታሊቲ የብሉ ለማኒ ዝነበረ ሓይሊ እንተይረኺቡ እንታይ ይገብር እዛ ኩላ ባንዳ ወዲ ባንዳ ከዓኒ ሕርሻ ዘይነበራ ወድባት ዘይኮነት ምስ ጥልያን ዓስከር ኮይና ከኣቱ ቦርኮ ክወፁ ቦርኮ ዝበሃሉ ዝነበሩ ጥልያን ምስ ወፃ ኣድቫንቴጅ ወሲዶም ሓደገኛታት ኣንቲ ሶሻል ቢሄቪየር ዘማዕበሉ ኢንዲቪጁዋልስ እዮም ሕጂ ኣስመራ ዓንያ ኢሉ ዝዓነወ መንደቕ ናይ ኣስመራስ ሓደ ወዲ ቆሓይን የምፃኣልካ ሓደ ወዲ ቆሓይን ኣነ ይከታተሎም እየ ነቲ ናይ ኣስመራ ፖለቲካ ከሳሲ እዞም ዓጋመ ይብል ዓይነቲ ጓል ኣስመራ እያ ተመሪዓ ቆሓይን ከይዳ ሓዳር ክትገብረሉ ትኽእል ዓይነቲ ጓል ኣስመራ እያ ኣብ ቆሓይን ክትሪኦ ወይ ናይ ትደልን እያ ሃገርመካ ምክንያቱ ነብሱ ዘዋረደ ዓደቡኡ ዝነዓቐ ዓደቡኡ ዘየኽበረን ዓደቡኡ ክብሪ ዘይተቃለሰ እቲ ክቡር ወዲ ክቡራት ወዲ ቆሓይን ካለ ሰብዳ ከዋርደካ እዩ ዝነብርኩ ቆሓይን ማለት ለባማት ዋላ በትግርኛ በዚ ቋንቋ ትግርኛ ዘይተበከለ ብዓረብ ይኹን ብናይ ጥልያን ብኻልእ ብናይ ኣምሓርኛ ዘይተበከለ ፅሩይ ቋንቋን ባህልን ኣብ ቆሓይን ኢኻ ትረኽቦ ኣብዚ ሕጂ ግዜ ግን እንታይ ክኸውን እዩ ዝፍትን ዝተምሃረ ዝተባሃለ ወዲ ቆሓይንስ ወዲ ኣስመራ ክመስል ስሙ ፊልሞን ይቕይሮ ዓዱ ኣስመራ ይገብሮ ኣብቲ ናይ ፌስቡኩ ሕጂ ኣብነት ክኾኖም ነቶም ደቂ ሰራይ ቆሓይን ዓደይ እዩ ክዛረበሉ ኣብነት ገይረ ከዓ ይኽእል እየ ዝዛረብ ዘለኹ ዓይላ ጉንደት ዘሎ እውን ከምኡ ዓይላ ጉንደት ንሕሳኣን ዋላ ብትውልድ እዮም ሓደ ክገርመካ መረብ ማዮምያ
ክልቲኦም ኣብ ኣመጺኦም ቆልዑቶም ክጻወቱ ማይ ክጋጫጨቡ ክቃለሱ ይውዕሉ ሎሚ ግን መረብ ብወገን ቋሓይን ዘሎ ይኹን ብወገን ዓይላ ጉንደት መዋግእ ዝገብሮ ዝደሊ እዚ ናይ ኣስመራ ሓይሊ ኩሉ ግዜ ከዓኒ ከም ዞባ ቃዛ ከም ዞባ ካሽሜር ናይ መሰሓሓብን ናይ መዋግእን ቦታ ክገብርዎ እዮም ዝደሊ ነዚ ናይ ኩናት ቦታ ክገብርዎ ዝደልዩ ንሕና እንተደኣኒ ማእከል ከተማ ክኸውን ተደሊና ነቲ ኩናት ናብቶም ኩናት ዝደልዩ ክንሰዳ ኢና ዘለና ምስ ተጋሩ ክዋጋእ ምስ ተጋሩ ክቃተል እየ ዝብል ሓይሊ ኣሎ ነቶም ተጋሩ ስቂልካ ናብኣ ትሰዶም ተተኻኢሉ ከማን ትመርሖም ኢኻ በሉ በዚ ኣለዎ ምሳኹም ክዋግኡ ዝደልዩ ንሕና ግን ካብ ጥንቲ ኣሕዋትና ፅልኢ ይብልና ሕዱር ፅልኢ ይብልና ሕዱር ባእሲ ይብልና ክኸዲኦም ዘለዎም ናብቶም ክበኣሱ ዝደልዩ ኣብ ኤርትራ ዘለዉ ስኒ ተጋሩ ከም ዳይኖሶር ክፆንቱ ኣለዎም ዝብሉ ምሽ ኣለዉ ናብኣቶም ኢኻ ትሰዶም ነዞም ተጋሩ ኩናት ኣብ ዓድኻ እንተ ደኣ ኮይኑ እንስሳኻ ገዛኻ ቆልዓኻ ኣረጋውያን ብምልኦም እዮም ኣብቲ ኩናት ዝጠፍኡ ክትሃነፅ ኣይትኽእል ትካላት ክትፈጥር ኣይትኽእል ከተምህር ኣይትኽእል ኩሉ ግዜ ናብ ድሕረትን ናብ ባርነትን ዝመልሰካ ኩናት እዩ ብሕጂ ኩናት ኣብ መረብን በለሳን ክኸውን እዩ ማለት ከዓኒ ኣነ ክሳብ ክንደይ ደንቆሮ ሰብ እንተሃልዩ ወዲ ኣክሎ ግዛይን ወዲ ሰራየን ክዋግኡ ዝደሊ ሰብ እንተ ደኣ ሃልዩ ንቲዲኤፍ ኣብ ቤቶም ኮይዶም ኣዕንዮሞም እዮም ሕጂ ከዓ ካብ ሰራየ ተናጢሩ ክኸይድ ኣሎ ኣስመራ እንተ ደኣ ክትዋጋእ ዓቕሚ እንተ ደኣ ሃልይዋን ክትዋጋእ ተደልያን ኣብታ ኣስመራ ክትከውን ክትክእል ኣለዋ ክትከውን እንተዘይደልዮም ኣስመራ ከዓኒ ንሕና ሰላም ክንገብር ኢና ኢሎም ካብ ሕጂ እዮም ክፅዕሩሉን ክቃለሱሉን ዘለዎም ሳልሳይ ናይ ሰራየን ኣከለ ጉዛይን ረብሓ ሓደ ክልተ ሰለስተ ኢልካ ክወፅእ ኣሎ ሓደ እቲ ማሕበራዊ ረብሓ ንብሎ ማሕበራዊ ረብሓ ሓደ ካብኡ መውስቦ እዩ ሓዳር ምግባር እዩ ኣብ ደው ዘሎ ኣከለ ጉዛይን ሰራየን ሳሓል ከይዱ ኣይምርዖ ጋሽ ባርካ ከይዱ ኣየምፅእ ራሻይዳ ኣይምርዖ ወላ ካልእ ኣይምርዖ መዋስብቱን መናብርቱን ካብ ቀደም ዝፀንሑ እቶም ኣብ ጎድኑ ዘለዉ ህዝቢ ዓድግራት ዘላንበሳ ከምኡ ኢልካ ውረድ ኣክሱም ዓድዋ ሕሳኣ እዚኣቶም መዋስብቲ ናይ ቀረባ መዋስብቲ እዮም ብምሉእ ህዝቢ ትግራይ ከዓኒ ከምኡ ማለት እዩ ካልኣይቲ ኢኮኖሚክ ረብሓ ንብሎ ቁጠባዊ ረብሓ ኣብ ኩናትን ኣብ በለሳን ኩናት እንዳተካየደ ኣከለ ጉዛይን ሰራየን ቁጠባዊ ረብሓ ከረጋግፅ ኣይክእላን እየን ብተፈጥሮ በለው ኮለው ቋሓይቶ መጠራ ሰንዓፈ ንብሎ ቀደም ማእከል ናይቲ ህዝቢ ስለ ዝነበረ እዩ ናይ ስልጣነ ቦታ ነይሩ ሕጂ ድማ እንተ ደኣ ነዚ ዶብ ምንባሩ ፀገም ኣይኮነን ንዕኡ ፈቲሕካ ነፃ ዕዳጋ ተፈጢርካ ኣብ ኤርትራ ወይ ከዓ ኣብ ኤርትራን ትግራይን ኣስመራ ክንዲ ሰንዓፈ ክንዲ ሙሉእ ኣከለ ጉዛይ ሲትረፍ ክንዲ እታ ንእሽተይ ሰንዓፈ ክትከውን ኣይትኽእልን እያ ተወዳዲራ ብኩሉ ነገር ማእከል ናይ ከተማ ናይ 10 ሚልዮን 20 ሚልዮን ህዝቢ ክሕዝ ዝኽእል ዓበይቲ ናይ ኢንዳስትሪ ቦታታት ክትገብሮ ትኽእል ከዓኒ እዚ ዶብ ተባሂሉ ዘሎ ካብ ኣብ መንጎ ኣከለ ጉዛይን ትግራይን ዘሎ ከምኡ ኢልካ ውረድ ብምሉኡ ክሳብ በዓል ባድመ ክሳብ በዓል ሑመራ የማን ፀጋም ሰቲት ብምሉእ እዚ እቲ ርእሰ ከተማን ብዙሕ ህዝብን ክሕዝ ግብኦ ነዚ ግን ኣስመራ እንታይ ትገብር ኣላ ናይ ገዛ ርሳ ሪሶርስስ ህዝቢ ክሓቁፍ ዝኽእል ትካላት ክፈጥር ዝኽእል ተፈጥራዊ ትዕድል ስለ ዘይብላ ተዕንዎ ነቲ ካልእ ማለት እዩ ተዕንዎ ሓደ ተማሊ ዝሰደዳ ነይሩ ኣብ ጉሩብና ስኒ ብዛዕባ ስቱፒድ ፒፕል ስቱፒዲቲ ትብል መሲጣት ንብዙሕ ከማ እንዳሕራይ ካልእ ኣንቢበን ርእያን stupid people ዝበሃሉ ሲልካ they harm people without gaining for themselves they make losses on others without benefiting themselves ሕጂ ሰራቅቲ ክሪሚናልስ ካልእ እንብሎም ክሰርቁን ከብሉን ከለዉ ረብሓ ናይ ገዛ ርእሶም ይብሉ እዮም ይረኽቡ እዮም እዞም stupid people ዝበሃሉ ግን ሰብ ይዕንው ወይ ሃገር ይዕንው ወይ ገዛ ይዕንው ከዕንው ከለዉ ግን ንነፍሶም ዝረብሕዎ የብሎም ልክዕ ከምዚ ብትግራይ ዝገበርዎ ፋብሪካ እንዳ ዓለባ ፋብሪካ እንዳ ዘይቲ ፋብሪካ መሶቦ ካልእ ክዕንው ከለዉ ንገዛ ርእሶም ዝረኸብዎ ወላ ሓደ የለን
ኣዴታት ክቆትሉ ከለዉ ህፃናት ክቆትሉ ከለዉ ዝረኸብዎ ወላ ሓደ የለን ከምዚ ዓይነት ስቱቢዲቲ ዘለዎ ከተማ ኣተሓሳስባ እዚ ከይተቀየረ ከዓኒ ኣብቲ ቀርኒ ኣፍሪቃ ሰላም ኣይህሉን ሕጂ ኣከለ ጉዛይን ሰራየን ምዞም ከምዚኦም ዓይነት ስቱቢድ ፒፕል ብዕሉጋት ዝኾኑ ሓይልታት ምስ ትግራይ ዝዋግኡሉ ናይ ብሓቂ ምክንያት የብሎምን ኣብቲ ናይ ቁጠባዊ ረብሓ እቲ ዶብ ገይሮም መዋግእ ዝገብርዎ ዘለዉ ማእከል ቁጠባዊ ረብሓና ንሱ እዩ ዋላ ውዒሉ ሓዲሩ ርእሲ ከተማ ናይዚ ህዝቢ ክኸውን ዘለዎ ንሱ እዩ ኣገርማካ ኣብቲ ናይ ፖለቲካዊ ረብሓ ኸኒ እዚ ፖለቲካ ናይ ኤርትራ ኣብ ኣርባዕታት እዩ ዘሎ ዓረብን ሸሪዓን ዝብሉ ናይ ግብፅን ናይ ትርኩን ልኡኻት ብትርኩን ብግብፅን ኣቢሎም ረብሕኦም ኣብ ኤርትራ ከረጋግፁ ዝደልዩ እዞም ተደምረናል ተረፍ መረፍ ደርጊ ናይ ኣምሓራ ዝኾኑ ሓይሊ ዘለዉ እዞም ናይ ጥልያን ዝኾኑ ሓይልታት እዚኣቶም እንታይ እዮም ክገብሩ ዕጉን ማጎጉን ተኣኪቦም ነቲ ኣከለ ጉዛይን ሰራይን ኣንበርኪኾም ረብሕኦም ኩሉ ግዜ ኣስመራ ሞኖፖላይዝ ጌራ ናይ ምንባር ድሌት እዩ ዘለዎ ሕጂ ሰራይን ኣከለ ጉዛይን ፖለቲካ ለክረብሑ እንተደኣ ኮይኖም ምስ ትግራይ ናይ ሞትን ሕየትን እዩ ምስ ትግራይ ምስራሕ ህይወት እዩ ኣንጻር ትግራይ ምዃን ከዓኒ ጥፍኣት ወይ ከዓ ዕንወት ናይ ዝኣከለ ጉዛይን ሰራይን እዩ ስለዚ ኣከለ ጉዛይን ሰራይን ቲዲኤፍ ናብ ኤርትራ ገይሩ ከኣቱ ከሎ ብዘይካ ሰቲ እንዳነስነስካ ብጥዑም ዕልልታን ዕንበባ እንዳነስነስካን ኣንጻሮም እንተደኣ ኮይኖም ኣንጻሮም እንተደኣ ኮይና ናይ ጌጋ ጌጋ እዩ እዚ ከዓ ንኩሎም ነቶም ደቂ ኣከለ ጉዛይን ሰራየን ኣብ ደገ ዘለዉ ነኒ ስድራኹም ንገርዎም ሓደ ስድሮኦምን ኣሕዋቶምን ከይጠፍእዎም ከይሞትዎም ካልኣይ ምስ ትግራይ ነባርን ህልውን ፅልኢ የብልናን ኣብዘይ ዶሞም ኣብዘይ ኩናቶም ኣይእተው ሳልሳይ ድማ ናይ ትግራይ ሓይሊ ፀረ ስድራና ኣይኮነን ፀረ ኣከለ ጉዛይ ኣይኮነን ፀረ ሰራይ ኣይኮነን እዞም በዓል ትማለ ዝተኮነኑ በዓል ክሻ በዓል እዚ ወዲ ኣብርሃ ካሳ ኣለዉ ምሽ እዚኣቶም መሳርሒ ናይ ኣዝማሪኖ እዩ ደቂ ኣከለ ጉዛይ ደቂ ሰራይ ነዚኦም ከማንዮም ቀንዲ ኣይትቅረቡና በቃ ኢሳያስ ኣምላኾም ገይሮም ኣለዉ ምሽ ህላዊኦምን ቀፃልነቶም ምስ ኢሳያስ ንህዝቢ ኣከለ ጉዛይ ዝረብሖም ክንዲዚኣ ነገር የለን ሕጂ ናይ ስጋ ሕሱም ይርዳእካ እዩ ኣብ ሰራይ እውን ከምኡ መዓት ዕጉን ማጎጉን ኣለዉ ባራዩ ናይ ኢሳያስ ሳንጣ ናይ ኢሳያስ ተሰኪሞም ዝነብሩ እዚኣቶም ቲዲኤፍ ኣብ ዝረኸበ ረኺቡ ሓመድ ተገበሮም ዛይስ ጉድ መዓቱ ይቕንጠጥ ነዚ ህዝቢ ስለዚ እቲ ኣብ ደገ ዘሎ ወዲ ኣከለ ጉዛይን ወዲ ሰራየን ብፖለቲካ ናይዞም ናይ ቱርክን ናይ ግብፅን ልኡኻት ዝኾኑ ብፖለቲካ ናይ ሓድጊ ጥልያን ኣዝማሪኖ ዝኾነ ብፖለቲካ ኣምሓሩ ተዘኒቡ ፖለቲካ ናይ ፀላእቱ ከሳሳ ይውዓል ኢትዮጵያ ክትፈርስ የብላን ይብለካ ሓደ ወዲ ሰራይ ፍንጥሕጥሕ ትበል ኢትዮጵያ ስኒ ኢትዮጵያ ብዝሓየለት ኤርትራ እንዳደኸመት እያ ትኸይድ ኢትዮጵያ ብዝተበተነት ግን ኤርትራ እንዳሰፍሐት እንዳሓየለትን እያ ትኸይድ ዘይርድኦ ሰብ እንተደኣ ሃልዩ ግን ኢትዮጵያ ክትብል የብላን ምስ ትግራይ ብዝገበርናዮ ዕርቂ ጾረና ሰንዓፈ ኣከለ ጉዛይ ሰራየ ዓይላ ጉንደት ቋሓይን ማእከል ከተማን ዓብይ ከተማ እንዳኾነ እዩ ዝኸይድ ኢትዮጵያ ብዝሓየለት ግን እዚአን እንዳዓነዋ እየን ዝኸዳ ናባኻ ኣብዚ ሓልካ ሰገድ እዋ ፅቡቅ እቲ ናይ ረብሓታት እቲ ማሕበራዊ ረብሓታት ፖለቲካዊ ረብሓታት ናይ ቆጠባዊ ረብሓታት ምስ ትግራይ ምትእስሳር ከም ዘለዎ ኦልሬዲ ገሊፅካዮ ኢኻ ገለ ኣብኡ ከብለሉ ዝደሊ ውስኸሉ ዝደሊ እንታይ እዩ እቲ ናይ ፀጥታ እዩ ፀጥታ እንድሕር ዘይብሉ ኣከለ ጉዛይን ሰራይን ውጭ ትግራይ እንተዘየልያ በቲ ፀጥታ ኣይክህሉን ምክንያቱ በስመራ ናይ ኣዝማሪኖ ናይ ጥልያን ናይ ባዕሎም ዝደልዩ እንኮላይ ናይ ደርጊ ባንዴራ ኣልዒሎም ምስ ኣምሓሩ ሰላማዊ ሰልፊ ዝገብሩ ሕብረተሰብ ከይተረፈ እዮም ኣብ ኣዝማሪኖ ዝረኣዩ ዘሎ ሕጂ እዚ ኩሉ ዝኸይድ ዘሎ ከይዲ እቲ ፀጥታ ናይ ኣከለ ጉዛይን ሰራይን ምስ ትግራይ ዝረጋገፅ ትግራይ ፀጥታ እንተልይዋ ኣከለ ጉዛይን ሰራይን ፀጥታ ክህልዎን ይኽእል
ትግራይ እንድሕር ፀኒታ ግን ኣብ ኮሎግዛይን ሰራየን ብምንም ተኣምር ኤግዚስት ክገብራውን ይኸብድ ሕጂ እቲ ናይ ፀጥታ ምትእስሳር ህላወ ኢልካ ዘለዓልካዮ ብዘይ ናይ ህዝቢ ትግራይ ህላወ ኣብ ኮሎግዛይን ሰራየን ኢምፖሲብል ብዘይ ህዝቢ ትግራይ ክብል ከለኹ ብዘይ ናይ ሓደ ውድብ ሕወሓት ኣይኮንኩን ብዘይ ህዝቢ ትግራይ ህላወ ህዝቢ ትግራይ ህዝቢ ኣብ ኮሎግዛይን ሰራየን ምህላው ከቢድ እዩ ኣብ ሓደጋ እዩ ዝኣቱ ኦልሞስት ኢምፖሲብል እዩ ክትብል ትኽእል ኢኻ ኣይከኣልን ክትብል ትኽእል ኢኻ ምክንያቱ እቲ ከባቢና እቲ ዞባና ከምኡ እዩ ዝነግር ካብኡ ቀፂሉ ግን እቲ ናይ ንግዲ ገለ ዝበሃል ግን ዶብ ናይ ትግራይ ናብ ዶብ ኣብ ኮሎግዛይን ሰራየን ሲ ምስ ትግራይ እየን ዝዳወባ ትግራይ እንተጠፊኡ መናገዲ ይብልካ ምስ ትግራይ እንድሕር ክትፃላእ ትውዕል ኮይንካ ከይድካ ቀይሕ ባሕር ኣለኒ ክትብል ትኽእል ኢኻ ከይድካ ሸንካሉ ትምለስ ካልእ ወላ ሓንቲ ክትገብረሉ ይትኽእል ምክንያቱ ኣብቲ ከባቢ ፀጥታ እንድሕር ዘይብልካ ክትነግድ ኣይትኽእልን መናግድቲ ተዘይብልካ ኣብ ኤርትራስ ከምዚ ዓብዪ ካምፓኒታት ዘሎ ከምዚ ምሻሎ ንደገ ኤክስፖርት ክገብር ዝኽእል ናብ ቀዳማይ ዓለም ናብ ኣሜሪካ ናብ ኤውሮጳ ክነግድ ዝኽእል ትካላት ከም ዘሎ ገይሩ ሰብ ዝዛረባሉ ነው ሕብረተሰብናትና ዝናበረለን ጤሳ ወሲዱ ምናልባት እንዳሻሂ ሆቴል ናይ ንግዲ ድኳን ሸቐጥ በዚአን እዩ ዝናበር መጀመርታ ብአን እንዳተኸባኸበ ይሓፊሉ ገንዘብ ኣኪቡ ዳሕራይ ናብ ደገ ናብ ካልእ ክኸይድ ዝኽእል ነዚ ግን ስቕልካ ነጢርካ ኣቋራጭ ዝበሃል መንገዲ የለን እዚ ከዓ ምስ ህዝቢ ትግራይ እዩ ዝገብሮ ካልእ ግን እቲ ዓብዪ ነገሩ እዚ እቲ ፖለቲካ ኣብ ኤርትራ ለውጢ ክመፅእ ኣለዎ ኢሉ ብዙሕ ሰብ እዩ ዝሰማማ ለውጢ እንታይ ኣታ ለውጢ ግን ዲፋይን ክገብራ ከሎ በበይኒ እዩ እዚ ንሕና ንብሎ ዘለና ሕጂ መሰረቱ ኣብ ኤርትራ ዘሎ ነገራት ተማሕዩ ክእል ኣለዎ ኢልና ኢና እዞም ፅገና ዝብሉ ናይ ኣዝማሪኖ ከዓ ኣለዉ ፅገና በቃ ኣብታ ላዕላ ከይድካ ከምዚ ሓንቲ መኪናት ሓንቲ ቡለን እያ ተባላሽያ ኢልካ ነታ ቡለን ኣውፂኻ ነታ ቡለን ተኣሲርካያ እታ መኪና ከም ዘላታ እያ ዋላ ሓንቲ ትርጉም የብላ ምክንያቱ እዚ ፖለቲካ እዩ ካብ ላዕሊ ክሳብ ታሕቱ ወሃዮታት ዝሓዘ ፖለቲካ እዩ እዚ ፖለቲካ እዚ ከዓ ብባህላዊ ኣቃውማ እዩ ዝኸይድ እቲ ባህላዊ ኣቃውማ ዘሎ ሕጂ ኤርትራ ናይ ኣዝማሪኖ ባህላዊ ኣቃውማ እዩ ዘሎ ናይ ኣዝማሪኖ ጥልያን ሒዝዎ ዝመፀ ፖለቲካ እዩ ዘሎ ወይ እዚ ፖለቲካል ካልቸር እዩ እዚ ፖለቲካል ካልቸር እቲ ወዲ ኣብ ኮሎግዛይን ሰራየን ጥራይ ወፂኡ ዘሎ ካብቲ ናይ ኣርባዕታት ናይ ኤርትራ ፖለቲካ ኣብ 1941 እዩ ዘሎ 80 ዓመት ከይዱስ ንእሽተይ ኣስካላ ይደየበ ወላ ሓንቲ ነገር ኣይገበረን ሓደ ነገር ዝገበረ ብዚ እንታይ እዩ ከምዚ ቀድመ ኣቢልካ ዝበልካዮ ከም በዓል ወዲ ካሳ ዝበሉ ከም በዓል ሓጎስ ክሻ ዝበሉ ከም በዓል ዓንደ ብርሃን ዝበሉ ሰባት ኣብቲ ላዕሊ ከም በዓል ርእሲ ብራኽ ዝበሉ በቃ ነታ ሰራየን ነታ ኣብ ኮሎግዛይን ኣሕሊፎም ዝሃቡ ሰባት እዮም ተረኺቦም ዘሎ ኣብዚ ድሕሪ 80 ዓመትስ ንዓኣ ኣሕሊፎም ሂቦም በቃ እትዮም ከዓ ዓረብ ኣይገደፍዎን እትዮም ናይ ጥልያንን አንድነትን ኣይገደፍዎን ክሳብ ሕጂ ተደምረናል ዝበሃል ኣብ ኣስመራ እምበር ኣብ ሰልዓፈ ኣይኮነን ኣብ ኮሎግዛይን ኣብ ሰራየ ኣይኮነን ኣብ ደቀ ምሓረ ኣይኮነን ዝካየድ ዘሎ እዚ ኣብ ኣስመራ እዩ ዝካየድ ዘሎ እቲ ፖለቲካ ናይ ኣርባዕታት ዝነበሮም ኣይገደፍዎን እቶም ዓረብ ዝብሉ ኸ ኣይገደፍዎን ሕጂ እቲ ፖለቲካ ኣብ ኣርባዕታት እዩ ዘሎ እዚ ለውጢ ክመፅእ እንተኮይኑ ሱር በተኽ ንወዲ ኣብ ኮሎግዛይን ሰራየን ሱር በተኽ ለውጢ እንተዘይመፅኡ ኣብ ኤርትራ ህላዊኡ ብሓደጋ እዩ ዝወድቕ ነዚያስ ከስተውዕለላ ኣለዉ ሱር በተኽ በቃ ካብ ሱሩ ተማሕዩ ለውጢ ክመፅእ ኣለዎ ኣብ ኤርትራ እቲ ለውጢ ዝበሃል ዘሎስ ስቂሉ ምትዕርራይ ምፅግጋን ገለ ዘይኮነስ እቲ ትካላት ናይ ስነ ጥበብ ተባሂሉ ኣብ ናይ ኣዝማሪኖ መዋረዲ ባህልና ዘሎ ክምሖ ኣለዎ እቲ ናይ ፀጥታ ተባሂሉ ዘሎ ህዝቢ ትግራይ ከፅንት ጎስጓስ ዝተገበረሉ ክስበር ኣለዎ እቲ ምሕደራዊ እዚ ኣዝማሪኖ ዘምፅኦ ክስበር ኣለዎ ብኣውራጃታት ክትከል ኣለዎ እቲ ሕጊ
بت حق دابانا تمركيسو نهاجر زم حدر حقي كوكر له وستمركوسي كم زي دكتور بركات أب BBC زغورو حق دابالنا يلوم حيزوم لنا متيومس حق كونستيتيوشن مالت ازي يكونن حق منغست مالت كاليو ازي اب غزاهم تنصفو ويلنا سليدنا يوم يزل ازي كدغم يوول نزخ نرغاغص كنكلالن نزي تزي رغاغيصنا اب حدغا يزور ازي لوط زبحال زي بوليتيكال كالتشر زبحال كن بخوينات يوز سبب سب زي ردو انتاي اتي بوليتيكال كالتشر بخوينات يزسبر بخوينات مالت كل عينت خوينات اذا نحنا نغبرو زلنا ባህላው خويناتي ناز مارينو خوينات ابلع الحزبنا ابلع النصلانا ابلع الحواتنا ابلع الدقنا ابلع مريتنا ابلع الحق اندابانا ابلع الاوراجانا ابلع مريتنا زغبرو خوينات نزي انا حنملس نقالس زلنا ازي ባህላው خوينات زخا ابس مرا زلو الراي مراي نعانا بتناتو ባህሊ بتناي ازمارينو تباهيلو زانتا زغبرلو ناي طليان ترف ناي باندا بوؤو كن محادر كاززنا يولون ازي كويناتي ازي بهلاو كويناتي اتخال كوينات كان ناي مريت كوينات ببرت زغبر كوينات من يخغو حجي TDF مفتارو خماسي TDF مفتارو بمعت مسواتنا حزب تግራይ بمفتارو بالطعمي دسيب لكان مخنياتو اتي سبسله زبلع TDF بمفتارو ግን ناقول غزاين سرايس صغاي مخنياتو ازي اوشط اتيوم بنتريت غيرمو ن10 عامت زوم نايز مارينو ياكل زبحالو زنورو سمرت گلمل معات استاخخبه ابو ناراتيف زانتا ناي انتاي زبحال نايز مارينو غيرم تقاومو نغور زبلو زنور سبات ازوم سبات زيوم اتبحالينا نبدلنا توم سبات يكونن دقي ازمارينو نبلم دلنا اتي ابو زكايدلو ناي تقاومو بحالي تغيرو استوسده بتينا ازمارينو اتحساسبال ገንዘቡ ኮለለ ቢሎሞ ውድብ ይፈጥሩ ይፍርሱ እዚ ሁሉ ዝገበርዎ ንምድኻምነት ሓረስታዮም ገይሮም ሕጂ አቤለው ቶም ለውጢ ወይ ደገፍ ናይ ደቂ አኮሎ ግዛይ ወይ ናይ ሓረስቶት ደቂ ሰራይ ዝእክቡ ዝነበሩ ሰባት ወይ ክገብሩ ዝደሊ ሰባት አቤለው they are nowhere to found ክትረኽቦም ኣይትኽእልን ኢኻ ተማሂርና ኢና ከምዚ ኢና ንሕና دكتور كوستو يلوم بقى زي تعدنا معرق نزه حزبنا ጽኒቶ አጽሚሞሞ ዝነበሩ ሰባት ጠፊዮም ምክንያቱ አንጻር ትለውጢ ናይቲ አኮሎ ግዛይን ሰራይን ረብሓ እዮም ዝሰርሑ ነይሮም እቲ ረብሓ ሕጂ መጪሉ እቲ ረብሓ ከመይ ገይሩ ወዲ ሰራይ ከም ዘመሓድራ ከመይ ገይሩ እቲ ኩሉ ዘድልያ ነገራት ኣብ ሰራይ ከም ዝግበር ከራጋግጽ ኣለዎ ወዲ ሰራይ ወዳ አኮሎ ግዛይ ካኹም ይኽገብር ዘለዎ አዝማሪኖ ካብዚ ንኒዮ እንዳተሳዕረ እንዳወፀ ፖለቲካዊ ካልቸር በቃ በታሪክ አዝማሪኖ ተሳዒሩ በታሪክ ምክንያቱ አብ ህዝባዊ ግንባር ተገብረ ታሪክ እዚ መሪሕነት ናይ አዝማሪኖ ባህሊ ፈጢሩ እዚ ናይ አዝማሪኖ ቀታሊ ገበነኛ ቴሮሪስት ናይ አዝማሪኖ ባህልሲ ቴሮሪስት ቆልዓ ሰበይቲ ዘሸብር ሓዳር ክገብሩ ሰባት ዝኸልእ ሓሪሶም ክበልዑ ሰባት ዝኸልእ ኬላ ቼክ ገለ እንዳገበረ ኣብ ገድሊ ዝተገብረ ብቶንዲኖ ዝተገብረ ባህሊ ናይዞም ቴሮሪስት እዚኦም ባህሊ ናይዞም ኣሸበርቲ እዚኦም ባህሊ እዚ ባህሊ እዚ ኣብ ኣርባዕታት ነቲ ሕብረተሰብና ናፅነት ንኸይረክብ ናብ ኢትዮጵያ ወሲዱ ናብ ኣዲስ አበባ ወሲዱ አንድነት ዘእተወ ባህሊ እዚ ባህሊ እዚ ብሕጂ ኣብ ኤርትራ ኣብ አኮሎ ግዛይን ሰራይና ይኮነስ ኣብ ኤርትራ ከማን ኤግዚስት ክገብር ይሁን እዚ ፖለቲካዊ ካልቸርን እዚ ንህዝቢ ትግራይ ከጽንት ተኣኪቡ ዘሎ ሰራዊትን ክሳዓሪ ዘሎ ንህዝቢ ትግራይ ቅድሚ ምጽናቱ ንአኮሎ ግዛይን ሰራይን አጽኒትዎ ስለዚ እቲ ናይ ፖለቲካዊ ለውጢ ክመጽእ እውን
كنيو زهج زلو حدش من قدي وي حدش معرف تفطرت خوينو ناي بحق السربتخ لوطي يخمص زلو انستيتيوشنال ناي تكالات لوطي تكالات سي كم بحدش تكالات يوم تفطر زلو محدرة حدش وردا حدش تينا أوراجا زنبرة تينا وردات زنبرة تحبرته سب زفوتو نجر يفطر زلو نزي انت زي فتيرو اب حدقا يزودر سلازي ازي ناي تግራይ ناي TDF هلاوي نا اكولو غزاين سراين صغاي كمزي بزي ناي ازمارينو ندخل حسيبكا من الوقت حدقاي مخنياتو نسمرا نخت هلي يلوم يوم زخلو غيرم زخلو استوقحفقا ابسمرا يشيطني ابسمرا زخلو تسريقو زلو ابسمرا كله كابسمرا زمص تحساسوا يزخلو ነገር تفتيو إذا كل نجار كأن تاي يزخون زلوا دين نفتدي نحنا انتاي ربحنا أبا كلوك زايس انتاي ربحا لا كم حارس انتاي تربح سجنيتي انتاي تربح عد غير انتاي تربح سنعاف انتاي تربح صورنا انتاي تربح انتاي انز ربحا كابزسي انتاي انز ربحا انك حسوا زلوا بحرزو لو تزي ناي مجرشة حزبنا سلام زرق ولو أفتي كمتي فسها قديم كازبل كايو أفتي دوب زقونا ناي كوينات زانتا ولا علال كمان كعلل يقول ناي كوينات علال سي كما يجيرنا انفرستن تكل كما يجيرنا نمرب كثيرنا الكتريك ساعات نقبر كما يجيرنا كتماتات نقبر كما يجيرنا ايربورت نقبر نبر اذا مزمارينا بزعبا خوينات قبر تدليم افتيناي طليان سرحوا لهم والله زي ابكم مشتاتو خينهم او خينهم كستاي يقولوا يزاربوا أبزي ناتنا عد متيوم ناي كينات قبروا يقولوا من شعوب أو عدهم ويفتا نحنا أزماريني نازلوا لا عد خوينهم نصوعوا تخينات كا أو يقبر أفتكم اشتاتوا يقبر شعوب خمي يسمعهم جاقانو يخسمعهم ولا وقاتهم قبروا لهم نخلينا بقنبرهم جاقانو يخم دابلنا صدرهم مطفيهم هيوتهم مطفيهم جاقانو يخم دابلنا فنحنسو لهم نخلينا جغننة اندحر دا عزدول يخوينا تساقم يقولوا نحنا كنبرينا عندنا هيوت كهلونا حبرتسب كهلونا حد كهلونا ولدنا خقصل ባህልና خقصل نصلانا خقصل حق እንዳባና خقصل ይራንደን نحنا እዚ ጀጋኑ ገለመለ ዝባሃል ወቃጦ ናይ ደናቁር ሓንቲ ብረት ሒዙስ ሓንቲ ታንኪ አቃጽሉ ጅግና ዝባሃል እዚ ነቶ መዝማሪና ሀቦ نحنا ምስ ሓጺን እዚ ሳይንስ ሓደ ሰብና ሓደ ኣብ ዝኾነ ዕላል ኣብ ቪድዮ ሪስ حدث مستانكي قاچون يريلو يزارو اجي ابينا عالم كوينو يزارو مستانكي قاچون يرز بحالسي ساينسي زي كيمستري اتناي حاصين باتا كيميكالي حدث كميغيري مستانكي زقاچ نتي تانكي زتوكسي ساينس بساينس ابدا عدي بساينس غيرهم ግን ሰብ በቃ አፍትናይ ድሑረ ተሐሳስባ ስለዘሎ ምስታንክ ተጋጭ የሬሉስ እንታይ ሞ አነ ህጅ ታይ ተሐሳስበን ለመጀመርታ ጊዜስ ምስታንክ ተጋጭ በህይወት ዝኸይ ዘሎ ሰብ ማለት እዩ እንታይ ማለት እዩ በቃ ዘይርደእካ ድንቁርና ናይ ጅግንነት ገይሮም ዘምጽዎ ዘለው እዚ መንእሰይ ክጎር ሓሉለው እዚ ጅግንነት ምኽንያት እንበር ሓጺን ምብታን ፈንጂ ምትኳስ برت متوكواس ايكونن مخنيات جغنا زغبركا نمنتاي تسوا الله نمنتاي تتكوس الله نمنتاي كتودق الله ناي تي دي اف جغننت جغانو زغبرو ات مخنيات ات يزتوكوسو زي وفرنا قالولا وفرنا يدታት አይኮንን ات قند مخنيات زغبرو لزلو جغننتهم زرغاغت حدا جاغانوس نحنا اينا صادقان ايكونن يلو زماغوت مصين يربزنا يسلطنه ات مخنياتيو شعبياسي እዚ ምኽንያት እዚ የብላን ሕጂ ኣብ ኤርትራስ ነዚ ምኽንያት እዚ እተዋጊኤ ነዚ ምኽንያት እዚ ፈጢረ ትውሎስ ዝተሓዝ ዝጭኖ ዝስማዓካ ነገር የለን ናጽነት መን ኣለዎ ናጽነት ዘለዎ ኤርትራ ሰሚዐ ነረ ክንዲ ሓምሓም ይኸውን እቶም ጀጋኑ ዝበሃሉ ከም በዓል ቢትወደድ ብርሃነ ገረዝ ገር ተኣሲሮም ክነሶም ንሱ ሃዲሙ ክነሱስ ህዝባዊ ግንባር ኮ ጀጋኑ እዮም ይብለካ አይነቶም ከም ህዝባዊ ግንባር
ናጽነት ኣምጪ ዝብል ተለስ መን ናጽነት ስምዑ ዘሎ ኣየና ይሰብ ኣበይ ዘሎ ኣበይ ዘሎ ስእሉ ክሪኦ ይደሊ ኢሳያስ ዲ ናጽነት ስምዑ ዘሎ ያ ካልእ እንተ ኮይኑ ኣይፈልጥን ወላ ንወዲ ካሳ ኣነ ዝሰምዖ ዘለኹ ብስልያ ገይሮም ወላ ኣብቲ እንዳባር ዝኸዱ እዮም ዝሕልውዎ ዝሰምዕ ዘለኹ ኣነ ወላ ወዲ ካሳሲ ናጽነት ይውሉን ኢሳያስ እንተ ኮይኑ ናጽነት ዘለዎ ዊ ዶንት ኖ ንፈልጦ ነገር የለን ኣብ ኤርትራ ናጽነት ዘለዎ ሰብ የለን እቲ ምክንያት ሻዕብያ ምጫቶ ዝበሃል ዘሎ እዚ ጋርበጅ ሓሶት ስቂሉ ናጽነት ዝስማዓካ ክትግብረሉ ትደሊ ገለምበር ስቂልካ መሬት ሓንፂፅካ ካብዚ መሬትና ካብዚ መሬትኩም ኢልካ ጥልያን ዝገበሮ እዩ እቲ ካብዚ መሬትኩም ካብዚ መሬትና ዝብል ጥልያን ዝገበሮ እዩ እቲ ናጽነት ዝበሃል ኣይተተግበረን ኣብ ኤርትራ የለን እዚ ጅግንነት ዝበሃል ከዓ ምክንያት ንምንታይ ምክንያት ኢኻ ስኻ ትቃለስ ንምንታይ ምክንያት ኢኻ ንስኻ ትሟጎት ንምንታይ ምክንያት ኢኻ ስኻ ትስዋ ምክንያት ጅግና ዝገብረካ እምበር ሓፂን ስለ ዝሰበርካ ወይ ሓንቲ ብቦምባ ጌርካ ታንኪ ስለ ዝተኮስካያ ወይ ሰንሰለታ ስለ ዘፍረስካያ ጅግና ዘግብረካ ንሱ ኣይኮነን ንምንታይ ምክንያት እዩ ተገይሩ ኣብ ኤርትራ ከዓ ኩሉ ዘፍረስዎ ኣዝማሪኖ ከዓ ነቲ ምክንያታውነት እዮም ኣፍሪሶም ኣብ ዝሓለፈ ኩናት ኣይከሰርናን ዝተባህለ ነቲ ምክንያት ኣፍሪሶሞ እዚ ሕጂ ዝብልዎ ዘለዉ መሳይል ከምዚ ገይርና ወያኔ ኤግዚስተንሻል ትረት ናይ ኤርትራ ገለ ዝብልዎ ዘለዉ ትኽክል ምክንያት ኣየምፁን ትኽክል ዝኾነ ምክንያት ኣብ መሬት ዝስማዓካ ዝርአ ዝተሓዝ ዝጭበጥ ምክንያት ክህሉ ኣለዎ ክትዋጋእ ኮይንካ ምክንያት የለን ድርባይ ከልቢ ኮይንካ ኢኻ ትመውት ወላ 50 ታንክ ቃፅል ወላ ገለ ቃፅል ስቲል ድርባይ ኮይንካ ኢኻ ጅግና ዝበሃል ከምኡ ዝበሃል ነገር እዩ ክእል ኣለዎ እቲ ጅግንነት ዝበሃል ዘሎ ናይ ደናቁር ጅግንነት እዩ ኤርትራ ጅግንነት ዝበሃል ዘሎ መላገፂ ኣዝማሪኖ እዩ ስለዚ እቲ ኢልና ግን እቲ ረብሓና እዩ እዚ ንለውጢ ኣኮሎግዛይ ሰራየን ዝመፅእ ዘሎ መንገዲ ንሕና ክነጣጥሐሉ ኣለና ንሕና ኢንፋክት ንሕና ክንሰርሐሉ ኣለና ንዕኡሲ ነቲ ለውጢ ካብ ኢድና ከይወፅእ ነቲ ለውጢ ንዓና ንህዝብና ዝጠቅም ንክኸውን ዳግማይ ኩናት ዘይለዓለሉ መንገዲ ክፍጠር ነዚ ብምሉእ እንታይ ክኸውን ኣለዎ ክንሰርሓሉ ክንክእል ኣለና ፅቡቅ ኣርጊመንት ዘምፅዎ ኣለዎ እቶም ደቂ ኣኮሎግዛይ ደቂ ሰራየን ከም ምክንያት እሱ ከዓኒ ሻዕብያ ዝፈጠሮ እንታይ ዝብሎ እዩ ሓደ ወሪራትና እንድያ ትግራይ ወያነ ወሪሮምና ተባሂሉ ዝሓለፈ ኩናት እውን ቀዳማይ ካልኣይ ሳልሳይ ወራር ተባሂሉ የብልዎ ሕጂ ኣብዚ ሻዕብያ ዳይኹም ኢሉ ጎስጉስኩም ወሪራትና ኢሉ ዕሽኩም እምበር ባዕሉ እዩ ወሪሩ ንባድመ ባዕሉ ወሪሩ ወሪራትና ኢሉ ከዓኒ ንዓለም ኣው እዩ ተጋሩ ነቲ ቴክኖሎጂን ኢንፎርሜሽንን ሒዞም ንዓለም ኣሚኖም ልክዕ ከምዚ ሕጂ ዝገብርዋ ዘለዉ ዲፕሎማሲ ኣብ ዓለም ኣረዲኦም ዓለም ብምልእታ ኣብ ጎኖም ዝገበሩ ኣብ ግዜ ወራራት ኢልኩም ትፅብቅዎ ከዓኒ ንዓለም ኣረዲኦም ኣሜሪካን ሩዋንዳን ውፃ ኢሎሞ ኣይወፅን ኢሉ ኣብዩ ሽዑ ዓለም ብዓለማ ብሓይልኩም በልዎ ኢሎሞ እቲ ወራር ሻዕብያ ይወሪሩ እምበር ተጋሩ ይኮኑን ወሪሮም ከም ዝኾነ ድማ ኣብቲ ናይ መወዳእታ ብይን ክወሃብ ከሎ ስለ ዝወረርካ ኢሎ ንኢትዮጵያ ካሕሳ ንክህብ ተበይንሉ እዩ ካልኣይ ዘምፅዎ እንታይ እዩ ኣብ ግዜ ሳልሳይ ወራር ናብ ኤርትራ ኣትዩ ነይሩ እንድዩ ሰንዓፈ በፂሑ ዓዲ በጊዕ በፂሑ ተሰነይ ባረንቱ በፂሑ ይበሃል እዩ እሱ ከዓኒ ተማጣጣኒ ኩናት እዩ ቀዳማይ ሕጂ ንኣብነት ብመረብ እንተርኢናዮ ካብ መረብ በዓሉ እዩ ናብ ዓዲ በጊዕ ኣብ ማእከል እቲ ዓዲ ኣብ ዳዝማጭ ዕቑቢት ደቁ በኽሪ መራጉዝ ብምሉእ ናብተን ማእከል ዓዲ ድፋዕ ገይሩ ሻዕብያ በዓሉ ቅድሚ 3 መዓልቲ ሳቶም ከዓ ከይዶም ካብቲ ዓዲ ተዋጊኦም ሕጂ ዳሕራይ ግን ብትእዛዝ ኤክስኪዩቲቭ ኦርደር ናይ መለስ ክቕፅሉ ከም ዘይብሎም መሊሶሞ ኣይ ተሳዒሮም እዮም ይብል እዚ ከዓ ሻዕብያ ኢኹም ኢልዎም ስዒርናዮም ኢና ኢሎም ተጎስጎስዎምስ ኖ ተሳዒሮም እዮም ወያነ ተመሊሶም ብኦርደር ናይ መለስ እዮም ክቕፅሉ ከም ዘይብሎም ተመሊሶም ንሕና ኣምሓሮን ካልእ ሕብረተሰብን ሒዝና ናብ ኢትዮጵያ ናብ ኤርትራ ኣይንኣቱን ኢሎም 20 ዓመት ከዓኒ
ከየጥቅዕዎ ሰቂሎም ፀኒሖም ማለት እዩ ሳልሳይ ዘምፅዎ እንታይ እዩ ልእላውነት ናይ ኤርትራ ልእላውነትና ክደፍራን እዩ ልእላውነት ክደፍራን እዩ ከም ተቀዲመ ዝበልክዋ ልእላውነት ናይ ካልእ ሃገር ተፍሪስካ ባዕልካ ኢኻ ልእላውነትካ ተፍርሶ ዘለካ ማለት እዩ ሓደ ካልኣይ ንልእላውነት ኤርትራ ዝዕቁቡስ እኳ ደኣ ተጋሪዮም ኣምሓሩ ይኮኑ ኦሮሞ ይኮኑ ዋላ ካልእ ሕብረተሰብ ኣይኮኑ ተጋሪኦም ንልእላውነት ኤርትራ ተቃሊሶምሉ ደም ኣፍሲሶምሉ ፈሪሞምሉ ን27 ዓመት ከኣኒ ኣንፃር ኣምሓራን ኣንፃር ካልኦት ባሕሪ የድልየና እዩ ዝብሉ ሓይልታት ናይ ኢትዮጵያ ክቃለሱ ፀኒሖም ሕጂ እንድሕር ደኣ ንሕና ምስ ተጋሩ ብሰላም ክንነብር እንተደሊና ንተጋሩ we have to welcome them ከነጥፋኣኩም ኢና ከምታ ኢሳያስ ዝገበራ ጀኖሳይድ ክንፍፅም ኢና እንተኢሎም ግን ተጋሩ ክነብሩ ስለ ዘለዎም ብሕጂ ናይ ልእላውነት ነገር ኣብ ምልክት ሕቶ እዩ ዝኣቱ ማለት እዩ ካልእ ባሕርና ደልዮም መሬትና ደልዮም ይብሉ ብዛዕባ እታ ባሕርና ደልዮም ዝብልዋ ሓደ ኤኤን ሜድያ ዝብል ኤኤን ሜድያ ወዲ ዓዲ ኋላን ኣብ ሰንዓፈን ኣብ ዓዲ ኋላን ዘለኻ በቲ ሙስሊምን ሓውካ ኢኻ ቀይሕ ባሕሪ ትረክብ እምበር ቀይሕ ባሕሪ ኣይምልከተካን እዩ ኢሉ ክጉስጉስ ኣብ ፌስቡክ ይዘውር ነይሩ ኣቲንግ ምስ ኣባል ናይዞም ኣልናህዳ ይመስለኒ እወታ ናይ ቱርክን ናይ ግብፅን ልኡኻት ንብሎም እኮ ከም በዓል ንሱ እዮም ቱርክ ዝለኣኸቶም ግብፂ ዝለኣኸቶም ልክዕ ቱርክ ከዓኒ ቀይሕ ባሕሪ ኣኽልኪላትና ነይራ ዙርያ ቀይሕ ባሕሪ ክትቋፃፀሮ ስለ ዝደለየት ንቀይሕ ባሕሪ እያ ኣኽልኪላቶ ነይራ እዚ ደጓዓለ ዝበሃል እውን ካብ የመን ዝመፀ ሓይሊ ንዑ ይኽልኪልና ነይሩ ዳሕራይ ግብፂ መትረብ ስዊፅ ምስ ተኸፈተ እውን ነዚ ገማግም ባሕርን ሰሜናዊ ክፋልን እያ ትቃለሰና ነይራ በዓል ሃፀይ ዮሃንስ ሚካኤል ስሑል ሰባጋደስ እዞም ጀጋኑ እዚኣቶም ግን ነዚ ሓይሊ እዚ ፀራሪጎም ኣፅርዮሞ ሓንቲ ንሃፀይ ዮሃንስ ተገጠመት ገጥሚ ነይራ ኣብቲ ባሕሪ ፀሓይ ኣይመሊእ ኣሎ ከይሰዕረረን ከሎ መፂኻ ንቆሎ ትብል በዛ ኣብ ኤርትራ ሕጂ ዘሎ ህዝቢ ፃውዒት ንኣሉላ ንሃፀይ ዮሃንስ ዝተገበረሉ ኣብቲ ገምገም ባሕሪ ፀሓይ ኣይመሊእ ኣሎ ከይሰዕረር ከሎ መፂኻ ንቆሎ ኣብዛ ደርፊ ሓንሳ ሓዳስ ከማን ታግጥሚ ከም ዘላታ ተጠቂሞምላ ኣሎ ሕጂ እዞም ጀጋኑ ተጋሩ እኳ ዳኦም ነዞም ናይ ግብፅን ናይ ቱርክን ካብ ዕራብ ዝመፀና ዝነበረ መጥቃዕቲ ይከላኸሉሉ ነይሮም ነቲ ባሕሪ ሕጂ እዚ ናይ ኤኤን ሜድያ ዝበሎ ኣብ ዓዲ ኋላ ዘለኻን ሰንዓፈ ዘለኻን ማለት ሰራየን ኣክሎግዛይን ሳምፕል ወሲዱ እዩ ዝዛረብ ዘሎ ባሕሪ ምልከተኩምን ይብለካ ኣሎ ነዛ ናይዛ ኤኤን ወይ ከዓ ናይ ግብፅን ናይ ቱርክን ልኡኽ ዝኾነ ኣተግበርቲ ከዓ እቶም ደቂ ኣክሎግዛይን ደቂ ሰራየን እንታይ ንብል ተጋሩ ባሕሪ ኣይምልከተኩምን እዩ ንብል እታ ፖለቲካ ግን ናይ መን እያ ናይ ግብፅን ናይ ቱርክን እያ ቶም ቱርክን ግብፅን ዝጎስጎስዎም ልኡኻት ናቶም ነቲ ወዲ ኣክሎግዛይን ወዲ ሰራየን ባሕሪ ኣይምልከተኩምን ይበሎም ተጋሩ ተበሉስ ኣይምልከተኩምን ይኽብል ይውዕል ንስኻ ኸ ኣየናይ ናትካ ባሕሪ ስለ ዝኾነስ መዓስ እዩ ወዲ ኣክሎግዛይን ወዲ ሰራየን ባሕሪ ኸይዱ ዓሳ ገፊፉ ተደሪሩ ዝሓደረ መዓሰ እዩ ባሕሪ ኸይዱ ወሪዱ ሓንቢሱ ተዘናጊዑ ዝመፀ እቲ ባሕሪ ንዓና ንተጋሩ ንማዕረይ ክንጥቀመሉ እንተኮይና ከዓኒ ባሕሪ ንብረት ኢኻ ተእትወሉ እንተውፅቃሉ ተጋሩ እንተዘይሸይጥካሎም ተጋሩ እንተዘይተጠቂሞምሉ ባሕሪ ልክዕ ከምዛ ሻዕብያ ገይርዋ ዘሎ ፅምፅም እያ ትብል ሕጂ ባሕሪ ክንጥቀመሉ እምበር ሰብ ክንክልክለሉ ድንቁርና እዩ ብዛዕባ እቲ መሬትና ዝብሎ ተጋሩ መሬት ኣለዎ ብሉፅን ሰፊሕን ፅቡቅን መሬት ኣለዎ መሬቶም ገዲፎም ኣብ መሬትና መፂኦም ዘስፍር የብሎም ልዕሊ ኩሉ ክንሓስቦ ዘለና ነቶም ኩሎም ደቂ ኤርትራውያን ከዓኒ ብዛዕባ ሰኪሪቲ ናይ ቀይሕ ባሕሪ ናትና ጌርናዮ ክንጥቀመሉ ረብሓና ከንረጋግፀሉ እንተኮይና ሓይሊ ክህልወና ኣሎ ሓይሊ ክህልወና ከዓኒ ኤርትራ ብቅርፃ መንከሽከሽ ትመስል ንምሕላዋ ኣሸጋሪት ዝኾነት ቅርፂ ዘለና ማለት እዩ በዚ 3 ሚልዮን ህዝቢ ኤርትራ ክትሕልዎን ፀጥትኡ ከተውሕሶ ናይ ቀይሕ ባሕሪ እንተኮይኑ ልክዕ ከምዚ ኢሳያስ ዝገብሮ ዘሎ ማስ ሚሊታራይዜሽን እዩ ዘድልየካ ኩሉ ሰብ ወተሃደር ክገብሮ ኣለካ ኩሉ ሰብ ወተሃደር እንተጌርካ ከዓኒ
ወታደር ተኮይኑ ሓዳሩ ኣይኣልን እዩ ምስ ሰበይቱ ኣይነብርን እዩ ኣይወልድን እዩ ወሊዱ ኣይዕብን እዩ ኣብ መወዳእታ እቲ ሕብረተሰብ ይሰዓኑ ቀይሕ ባሕሪ ካብዞም ግብፅን ቱርክን ካልኦት ሃገራት ኣዕራብን ንቀይሕ ባሕሪ ዝደልዮ ዘለዋ ኣውሒስና ናትና ጌርናዮ ክንነብር እንተደኣ ኮይና መስተጋሩ ሰላም ክንገብር ኣለና መስተጋሩ እናተባኣስካ ቀይሕ ባሕሪ ከውሕስ እየ ምባል ናይ ድንቁርና ድንቁርና እዩ ብዛዕባ ኤርትራ እውን ኤርትራ ጥልያን ክምስርታ ከሎ ንኤርትራውያን ክትጥዕሞም ኢሉ ይኮነን መስሪትዋ እንታይ ደኣ ንኢትዮጵያ ሓኒቑ ኣብ መወዳእታ ኣብ ዝተናውሐ ግዜ ንሙሉእ ኢትዮጵያ ንክቋፃፀር ኢሉ ዝገበረ ከም ቅርፃ መንከሽከሽ ዝመስል ገጅራዕ ስለ ዝኾነ ካብ ክትነብረሉ ክትሕልዎ እዩ ዝኸፍኣካ ነዛ ልእላዊት ኤርትራ ዝብሉ ሰባት ዘለዉ ክንዕቅባ እንተኮይና እውን ምስ ተጋሩ ኮይና ኢና ክንዕቅባ ንኽእል ንተጋሩ ንሕና ንዕኦም ውሕስነት ሂብና ፍቅሪ ለጊስና ናይ ሓበራዊ ረብሓና ኣዕቢና እሳቶም ድማ ከምኡ ንዓና ሂቦም እያ እታ ኤርትራ ውሕስነታ ክትረጋገፅ ትኽእል እንተዘይኮይኑ ን30 ዓመት ን60 ዓመት ሕጊግ ዝተባሃለ ዕንወት ኤርትራ እዩ ወዲኡ ዘሎ ኣነ ወዲ ኣለኹ ሰገድ ተንኪ ሶ ማች أنا ونا بتاع نلومعنتي زبلنا يا مدبنا كبرات تخاتلتي زيانا أرأسنا TDF نا بإرترا قاعدتو سلامنتا يقول بزين سراين تتصابع أخو خون يقولون زبل مدبنا مسانا سلو سنحهم بتعامينا أنا مسكن لو معنتي مدبنا بزي أودينا لنا يغني الله